سلام تخطاتلت نايز channel كما يتخونو تبوك تكونو ناي وترو تمريتان بحقناني ولومون كم وترو العلا قداس النزلو زبلنا يا زينات تنتنان حزنا لكم قريبنا لنا سام مودات انا اذا مدب سانا كتصونحو بخبر نعدمكم لايك بمقبار شير بمقبار كم لما ريتوهم بمصحف انا اذا مدبنا كتفلمو كم وترو لما دقفكم نزي channel نخد قبرو نحن نتحساسب سلا تقولوا تقبروا ودما كي مسقلنا كنحلف اين دلن نايلو مارسي أقداس تحستوي كلوني قلت يفزم عبد زلون بتاعسلو زخونة دما العلا استوى بعمقات كرية كم فتنينا بريزنت هاجري سا انترفيو كقبر سلو زخونة نعوز ملكات تحستو عبد حريت أبز بيز وات زلون بتاع دما كان كم فتنينا ناتيري تون أبو كعمت كفتني مجمر ياجن بزي زخيات زلو كنتات كان يجمر what is going on exactly right now دونالد ترامب حدا قداسي زربات زاريبو لن مبل سالساي جزي Headlines have raised concerns. Old fears have returned. And even powerful voices like US President Donald Trump have made statements that stirred unease. So, what's really happening with the grand Ethiopian renaissance? Is Ethiopia defying its neighbors, or is there a deeper story that's being missed? Let's talk about the facts, the diplomacy, and the future that still has room for cooperation. What the world is hearing, and why it matters. On a recent day in Cairo, Egypt هذا نتبي أبزيا زحلفة وانات بتدقاقامي أب وايت هاوس كزرب نسمع لنا زد ما العلا قداس نزلوا نتبيو مخنياتو أب زبنة دونالد ترامب أب أجندا ناتو أب كالندر ناتو يعني كل دما أب رأسناتون أما الحسناتون زمت أجندا العلا قداس نتهلو دونالد ترامب أسفع إذا حسب كم زي كونن إذا أبا جغرافينا عالم يكون هجرات وحدات هجراتي وكابزن هجراتنا عالم تقصن تزبلوه I don't know حمسة كبت أقل داي كلنا يفلتني أبناتو ملحس ببزع عند حرمتيخا أبرئسنا دونالد ترامب كوفيل كانت اللغاقن انتوس بسبق انتس بحماق تحسب لك بسبق تخينو حالي فلكا مالتيو بحماق تخينو دما كسع كن داي كبيت كم زخون مجزا بيدلي تاني مالتي هجرات عرب سعودية قطر إمارات تايجرن تريليونات جنزب إنفست قبل الكاين إيلان سلام تاينكم جيرن أبرئسي دونالد ترامب كوف قبله قدام النت بغميت كحسبن منتان وتصينا تكون تاجروا أوروبا زبال ناي همساتات ناي ما يكل تميت عام تاريخ نزنبرون وحيفو ناب هجرات عرب ترايمتيو كزارب كله بزعبا عرب تراي صبغ زارب لومي قطر إسرائيل قطر هذا مالتي قطر هذا دحريون قطر خلت تزل كمان من مغاني فلتن قطر هذا إسرائيل أبزن زحلفة حمش شور حتراي سلست إجزا بريزنت إسرائيل نابو خيدلو برايم مينستر إسرائيل نتنياهو خيدلو سلزي إسرائيل دونالد ترامب تقصص أرناوت مخانو الرجاجيس ناينا ودينا ينسو دحريون تن هجرات عرب دما أبقى متسينا الله أوروبا يلا نبو أب أفريقيا دما ديمقراطية ريبابليك كونغو زبل قدميت متي سلمتاي بعدنا سلزلو دونالد ترامب دما يدليا سلزلو سلازي أفريقيا انتيركما دونالد ترامب دي ار سي تراي زبل زلو كالي تجي جبت قبل جمير الله بس جبت خينو دما نيتشوبيا شماكي رقحي 10 غزي نيتشوبيا كوكس جمير الله زغا it's not gonna be a good thing نزل تحساس بانا دونالد ترامب نمغيار قال لا يكونن زياده ما اجندا ناتا ندحري تبليسو بزو يوم زاربو لا زلو كابيات بغزلا زربازيا نمنتاينا خمينا نزارب زلنا بسمعوا اجي ابز قربا زبلو زرباي زغا It's one of the largest dams in the world, and it has one little problem. It doesn't allow much water going into the Nile River. So you can imagine Egypt's not thrilled because they live off the Nile River. The Nile River, it's its blood, its heart, it's everything. So again, these are doctor. إذن زربات زربان زلو تاب ورح الشدشته هذا جزء ورح شو عتى دما مبل كلا جزء سلست جزء وشت ورحي بزعبا قداي ناي جيرد زبر زرينايسنس داسية قدب زبالنا إثيوبيا زقبر زلو كنتات نجيبس دما كنا منتاي حدا يفترة لا كم زغلن ناي جبسي توكين بوينتس ويكا مجتاتن زربان كم دما سقطاتن سكفتان العليد زرب زلو سلزي كل جلدي قاسريها مالو سدما نتنيل زبحال كم قصة يخليو نجبت دما تنيل هي وتومي زلزلو سلزي مالت نجبتاويان نبى حق حقوس كنتاتنا نرزلنا عمود أتا جبت نزيات دلنيرا نزح جزء زارب زلنا بوليس قيرة دايكلن سلمن تايككم بلالو أبدا حرك قلت لكم هي مغنيات الله تا نجبت دونجي يكون كم زلزلو And we think we have that one pretty well taken care of, but that was pretty big. And we think we have that one pretty well taken care of, but that was
pretty bad thing. I was watching this as it was going up. I get pictures and satellites and everything, and I'm looking at this massive dam, and I'm saying, is that going to be blocking the water to the Nile? And anyway, that should have never sort of happened the way it happened. But financed by the United States of America, the whole thing is a little crazy, but we got that solved. I think that's going to be solved pretty long term. جنتاي تبل زلو انا بحكي تبعين اي ثينك قامت كسقليهم حجه خامليسو بزعبا تديقا يتزارب زلو ابيتنا تديقا كن منتاي قداسنت كم زلون بساتلايت نري لنا قلملا نري لنا ابديقا يو نتنيل زبحال دما كعصو يخلدي كنقصو يخلديو እዚ ጉዳይ እዚ በመሰረቱ ንሕና ኢና ከፊልናዮ መበል ሳልሳይ ግዜ ከም ዝብል ዘሎ ኢትዮጵያውያን ድማ እዚ ብርሓፅን ደምን ገንዘብን ናይ ኢትዮጵያውያን ዝተሰርሐ ይክብሉ ከሎ መበል ሳልሳይ ግዜ ዶናልድ ትራምፕ በዓልና ኢና ሰሪሕና ክብል ከሎ ሚእቲ ካብ ሚእቱ ድሕሱ ዘሎ ክንደይ ፐርሰንት እዩ ዝሕሱ እንተሎ ወይስ መብዛሕትኡ ገንዘብ ንሶም ድም ሂቦም ነይሮም ዶናልድ ትራምፕ ካብ ዜሮ ተበጊሱ ይዛረብን የጋንን እዩ ግን ሓንቲ ዶላር ሂብካ ሚሊዮን ሂበካ ክብል ክእል ይኸውን እዩ ስለዚ already Abiy Ahmed ነዛ ጉዳይ እዚኣ ከመይ ጌራ ትኸደለ እዩ ዝብል ዘሎ ከመይ ጌሩ ዶናልድ ትራምፕ ይርስዓ ዛ ኣጀንዳ እዩ ዝብል ዘሎ ዌል ናት ኣብ ፅቡቅ ግዜ የለኻን ስለዚ እንትንሪኦ ዘለና ኣብ ራዳር ናይ ዶናልድ ትራምፕ ኣትዩ ከም ዘሎን ብፅቡቅ ድማ ኣትዩ ከም ዘየሎን ሓደ ካብቲ ንኢትዮጵያ ትዝለዓለ ፖለቲካዊ ቅልስ ናታ ምስ ግብፂ እዩ ምስ ግብፂ ትዝለዓለ ፖለቲካዊ ቁጠባዊ ከምኡ ድማ ናይ ህላወ እውን ቅልስ ዝብልዎ ግብፃውያን ማለት እዩ ዶናልድ ትራምፕ ድማ ኣብ መንጎ ኣብ ጎኒ ግብፂ ኮይኑ ግብፃውያን ዝደልይዎ ስነ መግቦ ትዛረብ ኣሎ ክንፈትሖ ኢና ድማ ይብል ኣሎ እቲ ኣፈታትሓ ናይቲ ፀገም ብክልተ ሰለስተ መንገዲ ክረአ ከም ዝኽእል ክንርኢ ኢና ባት ኣገይን እቲ ሕቶ ነዚ ግድል ነዚ ዲጋ እዚ ዝዝረብ ዘሎ መጠን ብዙሕ ቪድዮታት ኢትዮጵያውያን ዝገበርዎ መጠኑ ድማ ስጋት ንግብፃውያን ይፈጥር ኣሎ ዶናልድ ትራምፕ ድማ ልክዕ ኣብ ጎኒ ግብፂ ተሰሊፉ ኣሎ እዚ ከዓ ንዓና ንኤርትራውያን እንታይ እሞን ኢትዮጵያን ግብፅን ድብል ሰብ ኣሎ ፖለቲካ ከመይ ከም ዝሰርሕ ዘይርድኦ ሰብ ኣሎ እዩ ኢትዮጵያን ግብፅን ዝገብርዎ ዘሎ ነው መጀመርያ ውግእ ወላ ወረ ውግእ ግደፎ ግብፅን ኢትዮጵያን ክሰሓሓቡ ከሎ ኤርትራ ዕረፍቲ እያ ትረክብ ተርዲኹም ኣለኹም ምክንያቱ ኣብ 4 ኪሎ ዘሎ ኣብን ናቱ ስርዓትን ናይ ግብፅን ናይ ካልእን ጠጠው ክብለሎም እዮም ዝደልዩ ዘለዉ ስለምንታይ ኩሉ ሓይሎም ኣንፃር ኤርትራ ፕሮፓጋንዳ ክገብሩ ናብ ኤርትራ ድራማ ንክሰርዑ እንተኽኢሎም ድማ ኩናት ንክገብሩ ስለዚ ኣምላኽ ድማ ንኤርትራ ከመይ ኢሎም ክርብሹ እናሓሰቡ ከሎ ካብ ኤርትራ ኣፀቢቑ ክገድድ ዝኽእል ብዓለም ደረጃ ድማ ብሕማቕ ዓይኑ ከም ዝጥመቱን ኣብ ሓደጋ ከም ዝወድቁን ክገብሮም ዝኽእል ጉዳይ ናባቶም ገፁ ይመፅእ ኣሎ ስለዚ ኣብ መወዳእታ እቲ ዘሎ ኩነታት ንዓታቶም ብኸመይ ክፀልዎም ከም ዝኽእል ምግንዛብ ከድልየና እዩ Over the next year and a half, we'll have an incredible record to share. Pretty long term. Over the next year and a half, we'll have an incredible record to share. Largely, it's one of the largest dams in the world, and كم نريد لنا نزق ጉዳይ ዝን ክፈትሕ ዶናልድ ትራምፕ ናብ ብዙሕ ፃዕሪ ክገብር ምዃኑ እዩ ዝነግር ዘሎ ኢትዮጵያውያን ግን ነዚ ኩነታት እዚ ብቐረባ ይከታተልዎ ከም ዘለውን ብኩሉ መንገዲ ብዛዕባ ዝዝረብ ዘሎ ሓደ ብዝራ እዩ ምን አገናኛቸው መለስበታለሁ ህዳሴና ጋዛ ምን አገናኛቸው መለስበታለሁ ትራምፕ በሰጥቶ መቀበል መሪ የሚመሩ ትራንዛክሽናሊስት መሪ ናቸው እርሳቸው በመጀመሪያ የስልጣን ዘመናቸው ላይ የእስራኤልን ከአረብ ሀገራት ግንኙነትን መደበኛ ወይም ኖርማላይዝ ለማድረግ ሲሉ የህዳሴ ግድብን መስዋዕት እንዲሆን ፈቅደው ነበር በአብርሃም ስምምነት ወይም አብርሃም አኮርድ ግብጽ ቀላል የማይባል ሕጂ ሓደ ነገር ተረኺብሎ እዚ ህዳሴ ግድብ ዝበሃል ዘሎ ምስ ግብጽ ብትተሓሓዝ ንዓመታት ዝቐፀለ ኣጀንዳ ክነሱ ለንቀነ ከም ሓደ ኣገዳሲ ኣጀንዳ ኮይኑ ዝመፀሉ ዘሎ ምክንያት እንታይ ማለት እዩ ናይ እስራኤል ፕራይም ሚኒስተር መበል ሳልሳይ ግዜ ኣብ ኣሜሪካ ከይዱ ምስ ዶናልድ ትራምፕ ንነዊሕ ኣብ ሓደ መዓልቲ ኣክቹሊ ክልተ ግዜ ከም ተራኸቡን ዝገልፅ ሓበሬታ ኣሎ ስለዚ ኣብ ብዙሕ ዝተራኸብሉ እንታይ ነይሩ እቲ ዕላማ ንዝብል ጉዳይ ናይ ጋዛ ምስ ጉዳይ እዚ ዝተሓሓዝ ከም ዘለዎ ኣብ ጋዛ ኣብ ናይ እስራኤል ሓደገኛ መንገዲ ትኽተል ከም ዘላን እቲ ግፍዒ ናብ ዝረኣል ደረጃ ወፅዩ በፂሑ ከም ዘሎን ንህዝቢ ጋዛ ምባል ጌጋ ምዃኑ ክንፈልጥ ኣለና ህዝቢ ፈለስጢን ጋዛ ትብል ጋዛውያን ክብልዎም ጀሚሮም ኣለዉ እቲ ዕላማ ነቲ ፈለስጢን ዝብል ሽም ንምህሳስ ዝተገበረ እዩ ስለዚ ህዝቢ ፈለስጢን ካብ ዓዱ ንምስጓግ ቦታ ይደልይሉ ስለ ዘለው ኣብዚ ጉዳይ እዚ ግብፅን ኢትዮጵያን ድማ ዋላ እኳ ግብፂ ትጥቀስ ዘየላ ብድሕሪ መጋረጃ
ዝኾነ ጌም ከም ዘሎ ይዝንገር ዘሎ ክነግረኩም እየ ድማ አሉ የአረብ ሀገራትን ከእስራኤል ጋር እንድታስማማና በምላሹ የግድቡ ግንባታ ላይ ጫና ማድረጉ ይታወሳል። ታዲያ ትራምፕ አሁን የግድቡን ጉዳይ ከግብጽ ምን ፈልገው አጀንዳ አደረጉት? ከግብጽ የፈለጉት ውለታ ምንድነው የሚለውን ነጥቦችን ከማብራራቴ በፊት ይህ ዘገባ በቴምር ሪል ስቴት ስፖንሰር ተደርጓል። የቤት ፈላጊዎች ከላይ ባለው ስልክ ቁጥር አግኟቸው። ወደ አግባቢነት ሚት ወይም አብራ እዚያ እስከ ስምዑ ላይ ድሓን እታ ሕቶ እታ አጀንዳ አምፂዋ ዘሎ እስከዚያ ስምዑ ላይ أنا قداي مس إثيوبيا تمكر كم زلات فليتو إسرائيل نوسان قداي مس إثيوبيا تمكر كم زلات فليتم على في تكالسليا إسرائيل موساد أبت قداي أزراربي مدوب تقالي علم إسرائيل مس إثيوبيا حاوسم مثل استحقرات غازاويان نمق عز تزرارب كم زلات قالي سلام دايركتور موساد إسرائيل أبز غربوان نابي واشنطن بمخاد إثيوبيا حاوسم حقرات كاب غازا سمزابلو أما إتشحات فلسطينيين المقبال حجز أمريكا حاتيتو كم زنبرم صبصاب أكسيو سملكيتلم أب أفريقيا عباي انغاريد سدتنيات مخانات تغلጽ إثيوبيا بغندو كاب غربا هاجرات زموص أستات 1 مليون سدتنيات زلوا هاجر كوينام كم أكل نايزوت إنما فلسطينيين سدتنيات المقبال كفتنت كم زراعي تغليص ألم حلافي موساد نسب سلطان أمريكا أبزحاب مقلاسم سممعنة إثيوبيا مرقاز متبع كدلي كم زخلي غليصم ازي تبوكس ازي أكل نايت منغس إسرائيل نحزب غازام نمقعز زغربو أكات عيمام مخانم ازي إمام هقراويان كيلاتات حقي قبنات كنات كون كم زخل كم زخون نودما سبصاب أكسيوس يحبر دايركتور تكال سليا إسرائيل موساد أبسمن نابي واشنطن بمخاد حقرات أما إتشحات فلسطينيين كاب غازان كوسدام نممان حجز أمريكا كم زحتم كلتا بزعبا زغدا أفلط زلوم منشتات نأكسيوس حابيرم لولم اتحالافي سليا زخونم ديفيد بارنيام نلوخ وايت هاوس ستيف ويتكوف أبزحب حبريتام إسرائيل بفلاي مس إثيوبيا إندونيسيان ليبيان كتزرارب صني حلايلم منغس إسرائيل نمبزحت حزب غازان ملاي زحانص علامة أزيو كاتايم منغس قدما مصر بينامين نتنياهو كم زعنت مغعاز بولنتا كخوني كبلن كلم كيلاتات حقي أمريكان إسرائيل ግን ገበኑ ኩናት ክብልዮም ዘጠንቁ ዘሎም ኣብ መጀመርታ ናይ ሰሙን ኣብ ዝገብርዎ ርክብ ባርንያ ንዊትኮፍ ኣብ ዝሃብ ሓበሬታም ኢትዮጵያ ኢንዶኔዥያን ሊብያን ካብ ጋዛም በዝሕ ዘሎም ፍልስጤማን ንምቕባል ድሌት ከም ዘለዎን ከም ዝገለጸሉ እቶም ክልተ ምንጭታት ንኣክሲስ ሓቢሮም ኣሎም ኣሜሪካ ነተን ሃገራት መታበየ ክትበን እስራኤል ክትእምነን ክትሕግዘንን ሓሳብ ኣቕሪቦም ዊትኮፍ ተወፋይነት ዘይብሉ ነይሩ ኣሜሪካ ኣብ ዝጉዳይ ብንጥፈት ክትመዝኖ እንተኮይና ድማ ንጹር ከም ዘይኮነ ሓደ ምንጭ ገሊጾም ቤት ጽሕፈት ቀዳማይ ሚኒስትር እስራኤል ሚኒስትራት ጉዳያት ወጻኢ ኢትዮጵያ ኢንዶኔዥያን ሊብያን ቅድሚ ምሕታምን ዝቐረበሎም ሕቶ ርእይቶን መልሲ ሃብን እዮም ኣብ ወርሒ ለካቲት ፕሬዚደንት ትራምፕ ነቲ ከባቢ ዳግማይ ንምናጽእ ኩሎም 2 ሚልዮን ፍልስጤማውያን ካብ ጋዛ ክእለዩ ሓሳብ ኣቕሪቡ ነይሮም ዋይት ሃውስ ግን ካብ ሃገራት ዓረብ ርእይ ድፊት ድሕሪ ምርካቦም ነቲ ሓሳብ ከም ዘቋረጾን ናብ ዝኾነ ቦታ ከም ዘይኸደ ድማ ሰበስልጣን ኣሜሪካ ይዛረቦም እንታይ ንሰማዕ ኣለና ኣብዚ እዚ እቲ ሓደ ካብቲ ንነዊሕ እዋን ብትሕቲ መጋረጃ ዝዝረብ ዝነበረ ምዃኑ ዝንገር ዘሎ ኩነታት እዩ ስኻ ኣብ መወዳእታ ኣብይ ኣሕመድ ሓንቲ ዕላማ ዘላቶ እታ ዕላማ ናቱ ድማ ከመይ ገይሩ ስልጣኑ የናውሕ ኣብ ኢትዮጵያ እንታይ ኣሎ እንታይ ፀገም ከጋጥም እዩ ብኸመይ ክኸይድ እዩ ብዙሕ ከገድሶ ዝኽእል ኣይኮነን ኣብ መወዳእታ ኣብይ ኣሕመድ ነዛ ሰሪሕዋ ዘሎ ቤተ መንግስቲ ከመይ ገይሩ እንጆይ ይገብራ ከመይ ገይሩ ኩርሱ የደላድል እዩ ኩሉ ዓይነት መጋበርያነት ሚእቲ ካብ ሚእቲ ክቕበል ዝኽእል ምዃኑ ድማ ኣርእዩን ኣመስኪሩን ኣሎ ስለዚ ናይ ኢማራት መጋበርያ ጥራይ ምዃን ንበይኑ እኹል ከም ዘይኮነ በሪሂሉ ኣሎ ኢማራት ክትሕግዞ ትኽእል እያ ኣፅዋር ክትቦ ትኽእል እያ ከተድሕኖ ግን ኣይትኽእልን እያ ስለዚ ካልእ ዓብ ገበል ይደሊ ኣሎ ንሱ ድማ እስራኤል ዝበሃል እዩ እስራኤል ነዞም ስደተኛታት ካይለ በጌጋ ይቕረታ ንህዝቢ ቃዛ ካብ ሃገሩ ኣባዲሞም ካብታ ዓዲ ናብ ካልእ ሃገር ብሓይሊ ክሰግዎ ይፍትኑ ኣለዉ መን ክትቅበሎ ትኽእል ዝብል ሃገራት ዓረብ ብምልአን ሓንጊደን ኣብየን እየን ጆርዳንን ግብፅን እውን ኣብየን እየን እንተኾነ ብድሕሪ መጋረጃ ብዙሕ ስራሕ ይስራሕ ከም ዘሎን ኣብይ ኣሕመድ ድማ ናይ ኣሜሪካ ብሕማቕ ገፅ ክጥምቶ ተጀሚራ ኣብ ስልጣን ክቕፅል ከም ዘይክእል ስለ ዝፈልጥ ዘሎ ኣነ ክቕበል እኽእል እየ ዝብል ዘረባ ድሮ ኣብ ኣክሲዮስ ዝበሃል ሓደ ሓበሬታ ምንጭ ናይ ሓበሬታ ካብ ዋይት ሃውስ ዘውፅእ ኣብኡ ከም ዝወፀት ሓበሬታ ሼር ክግበር ቀኒ ኣሎ ስለዚ እንታይ ኢና ንርኢ ዘለና ኣብይ ኣሕመድ ኣብ ስልጣነይ ጥራይ ይቐፅሉን እምበር ዋላ 1 ሚልዮን ህዝቢ ቃዛ ክቕበል ፀገም የብለይን እዩ ዝብል ዘሎ ኣበዮ ክገብሮ ኢደዝን ኬር ገንዘብ ክቡን እዮም ፖለቲካዊ ካቨር ክቡን እዮም ኣጀንዳታት ክፈጥሩለ እዮም ሽፋን ክቡን እዮም ልዕሊ ኩሉ ድማ ምናልባት ኣብቲ ገባሕሪ ኣጀንዳ ዝብለውን ክድግፉን ይኽእሉ ኮኑ እዮም ዝብል ስለዚ ነተንያሁ ነቲ ናይ ኣብይ ኣሕመድ ይኹን ነቶም ሕራይ ኢሎም ዘሎ ሃገራት ኣሜሪካ ምትብባዕ ክትገብረሎም ደገፍ ክትገብረሎም ሓገዝ ክትገብረሎም ከም ዘለዋ ክእምን ይፍትን ከም ዘሎ እዮም ዝነግሩ ዘለዉ ኣጋይ እዚ ጉዳይ እዚ ሕልኽልኽ ዝበለ ጉዳይ ከም ምዃኑ መጠን ኣብዚ ኩነታት እዚ
من زيادة خጓየዩ من زيادة ተሰማዕነት ክልወዩ ግብፃውያን ሕቶናቶም ንጹር እዩ ኣፍ ደገ ባሕሪ ጎረሮና ተታሒዝና ኣለና ዝብል ስነ መጎት በቲ ዲጋ ድመጽ ዘሎ ዶናልድ ትራምፕ ድማ ደጋጊሙ ንዑ ዝገልጽ ሓበሬታ ኣብ ዝህበሉ ዘሎ ኣብ መወዳእታ መን እዩ ተሰማዕነት ክረክብ ናይ ግብፂ ስነ መጎት ተሰሚዑ ኣብ ልዕሊ ኢትዮጵያ ኣብ ልዕሊ ዓብዲ ሽግር ክመጽእ ወይስ ኣቢ ኣሕመድ በዚ ሕጂ ንብሎ ንሰምዖ ዘለና ንእስራኤላውያን ህዝቢ ቃዛ ከተውፅኡ ተደሊኹም ኣነ ኣብዚ ቦታ ክቦም ይኽእል እየ ኩሉ ዝከኣል ሽፋን ግበሩለይ ደገፍ ግበሩለይ ኣብ ኩርሳይ ከም ዝቕፅል ግበሩኒ ኣብ ዝብለሉ ሕራይ ክንሕግዘካ ኢና ኢሎም ኣብ ጎኑ ደው ክብሉ ድዮም እዚ ብዙሕ ኣከራኻሪ ነጥቢ ክኸውን ዝኽእል ጉዳይ ምዃኑ ንርኢ ኣለና ዓለም ምሉእ ድማ ብቐረባ ትከታተሎ ዘላን ትጥምቶ ዘላን እዩ ኣብ መወዳእታ እስራኤል ኣብ ሓይሊ ከም ዘለዎ ኣብዚ ጉዳይ እዚ ይርዳእና ኣሎ ንዶናልድ ትራምፕ ማለት እዩ ዶናልድ ትራምፕ ከም ድሌታ ክትገብሮ ትኽእል ከም ዘላ ንርኢ ኣለና ዶናልድ ትራምፕ ግን ካልኩሌትድ ሪስክስ እዩ ዝወስድ ዘሎ ምስ ግብፃውያን ፅቡቅ ዝምድና ይደሊ ኣሎ ስለምንታይ ግብፂ ስዑድያ ኢማራት ቀጠር ነቲ ከባቢ ርግኣት ክፈጥረሉ ተኮይኑ ኣብ ማእከላይ ምብራቅ ከምኡ ድማ ብግሊ እውን ረብሓ ስለ ዘሎ ናይ ቢዝነስ ንዑ ከረጋግፅ ተኮይኑ ሰላም እንተይ ኣብርሃም ኣኮርድ ዝበሃል ክሰፍሓሉ ዝኽእል ይደሊ ኣሎ ስለዚ ብዙሓት ኪላታት ከም ዝብሉ ዘሎ ብድሕሪ መጋረጃ ምስ ግብፂ ይዘራረብ ከም ዘሎን ምናልባት ነቲ ናይ ህዝቢ ፈለስጢን ከም ገለ ኢሎም ክወፁ ተኮይኖም እቶም ፈለስጢማውያን ዝያዳ ካብ ዓዶም ከይረሓቑ ኣብቲ ዶብ ናይ ግብፂ ንኣብነት ካብ ራፋ ዝበሃል ሰጊሮም ኣብቲ ዶብ ናይ ግብፂ ክቕመጡ እውን ይደልዩ ኮኑ እዮም ምክንያቱ ጎደበ ናይ ዓዶም ስለዝኾነ ንፋስ ናይ ዓዶም ስለዝኾነ እምበር ርሒቆም ተጠፊኦም ካብቲ ሃገር እውን ይጠፍኡ ስለ ዘለው ካለ ነገር ክመስሎም ይኽእል እዩ ስለዚ ግብፂ ዓብ ተፀማዕነት ኣለዎ ኣብዚ ጉዳይ እዚ ኣንጻር ዶናልድ ትራምፕን እስራኤልን ድማ ነቂፃ በዓልኩም ትፈልጡ ክትብሎም ዓቕሚ የብላን ብፍላይ ዓብዱልፈታሕ አልሲሲ የብሉን ብዙሕ ጌይም ክፃወት ከም ኣብ ንሱ እውን እቲ ሕቶ ኣብ መንጎ እዚኦም ክልተ ዝግበር ዘሎ ምትሕልላኽ ንዞባና ብፍላይ ንኤርትራ ማለት እዩ ካብዚ ጉዳይ እዚ ንእሽተይ ዕረፍቲ ንኽትረክብ ክገብራ ይኽእል ንእሽተይ ዝብለኩም እምበር እቶም ኣጀንዳ ንዓቢ ዝህብዎ ዘለው ነቲ 2-4 ዓይነት ኣጀንዳታት እውን ከም ዘሰላስል ክገብርዎ ዝኽእሉ እዮም እቲ ዝዓበየ ፀገም ናይ ኣቢ ውሽጣዊ ፀገም ስለ ዘለዎ እምበር እዚ ጉዳያት እዚ ሸፋፊኖም ዓባቢሶም ከብልሉ ምኽኣሉ ነይሮም ግን ኣብ ውሽጡ ዘሎ ሓዊ እቲ ቀንዲ ፀገም ኮይንዎ ዘሎ እዩ ኣብ ልዕሊ እቲ ሓዊ ድማ እቲ ብቁጠባ ዝውስኽ ዘሎ ሓዊ ምስቲ ናይ ባሕሪ ዝብልዎ ዘሎ እስከነተሓሓዞ ኣብዚ ክንሰምዖ ክልትዩ Everyone work with Somaliland except Ethiopia. What does it take for a landlocked African giant to finally reach the sea? Ethiopia's deal with Somaliland promised a breakthrough, then triggered a regional firestorm. And now, even Turkish-brokered peace talks are falling apart. Why do the rules suddenly change when Ethiopia knocks on Somaliland's door? Back in January of 2024, Ethiopia and Somaliland signed a deal that should have been historic. Ethiopia, in exchange for sea access through Berbera, would recognize Somaliland's independence. The ink was barely dry before the region erupted. Somalia denounced it as a violation of sovereignty. Egypt and Eritrea and the Horn of Africa is ሓፈሻ እንታይ እዮም ዝብሉ ዘለዉ እዚኦም ኢትዮጵያ ኣብ መወዳእታ ትሕቶ ናይ ባሕሪ ኢላ ዘበገሰቶ ኩሉ ፈይል ከም ዝገበረ ኣድሚት ክገብሩ ንሪኦም ኣለና እዚ ኸ እንታይ እዩ ብኩሉ ፈቲኖም ብኩሉ ላዕልን ታሕትን ኢሎም ኣፍደገ ባሕሪ ዝብል ዝነበረ ኣጀንዳ ኣብ ዕፁ ማዕፀ በፂሑ ናይ ሶማልያ ኣይሰለተ ናይ ሶማሊላንድ ኣይሰለተ ናብ ኤርትራ ዝተገብረ ዕንደራ ኣይሰለተ ጅቡቲ ዝሃበቶም ዕድላት ኣይተጠቐሙሉ ግራውንድ ዚሮ ኩላ ድማ ኣብታ ናይ ዜሮ ደረጃ ተመሊሳቶም ኣላ እዚኣ ድማ ሓንቲ ካብቲ ዘይትወሓጠሎም ዘላ የስ ከም ኣጀንዳ ነዊሕ ኣገልጊላቶ እያ ክንብል ንኽእል ኢና ግን ኣብይ ኣሕመድ ድማ ፕሮሚስስ ናይ ሓሶት መብፅዓ ስለ ዝገበረ እቲ ናይ ሓሶት መብፅዓ ድማ ንእሽተይ ነገር ዝጭበጥ ነገር ነቲ ህዝቢ መቐሸሽ ደልዩ ንእሽተይ እውን እንተኾነ ግን ከርኢ ይከኣለን 2 ዓመት ምሉእ ኣፍደገ ባሕሪ ዶ ድራማ ዶ ክንደይ ዘረባ ተዛሪቡ ወላ ንእሽተይ ክንዲ ፍረ ኣድሪ ትኸውን ትጭበጥ ነገር ከርእዮም ኣይከኣለን እዚ ኸ እንታይ ዘርእየካ ክሬዲብሊቲ ናቱ እንተነይሩ ማለት እዩ ተኣማንነት ናቱ እኳ ቀደም ዝጠፈነ ዝኣምኖ ሰብ የለን እንዲ ግን እታ ክሬዲብሊቲ ናቱ እታ ትርከባ ዝነበረት እምነት ናቱ ኣብ ሓደጋ ወዲቓ ኣላ ሓደጋ ምውዳቓ ምናልባት ደለ ከም ገለ ኢሉ ተፀጋጊዑ ከም ገለ ኢሉ ሸፋፊቱ ኣታሊሉ መሓለፎ ምባልና ነርና but there are other things ንሱ ክሓልፎም ዘይክእለሉ ዘሎ ኣብዚ ጉዳይ እዚ ስለምንታይ መጀመርያ ንሱ ከም ሓደ ቁጠባ ናይቲ ሃገር ናይ ሰርቫይቫል ሕቶ ናይ ህላዊ ሕቶ ብምባል ነቲ ናይ ኣፍደገ ባሕሪ ሕቶ ስለ ዝቐረቦ ኣብ ዝተፈላለየ ኣጋጣሚ ድማ ክረኽቡ ተስፋ ከም ዘለዎም ወይ እውን ረኺቦም ከም ዘለዉ ስለተዛረበ ብፍላይ ብመንገዲ ሶማልያ ክግበር ዝኽእል ገለ ነገር ገለ ድራማ ሲደልየላ ነይሩ አንፎርቹኔትሊ ብኩላ ዕፁ ማዕፆ በፂሓ
ولا حنت خبرها بزيك درجة بتسهل. Somalia condemned the MOU as a... By July 2025, the Turkish brokered process has stalled to a standstill. Somalia has deepened alliances with Egypt and Eritrea, accusing Ethiopia of aggression, even as diplomatic back channels stay open. Meanwhile, Ethiopia insists it's seeking peaceful access, not conflict. Here's a double standard. The world accepts that the UAE can build a military base in Berbera, that Taiwan can have a trade office in Hargeisa, and that other countries... بحفش أنت يوم زبل زلوا أب تتويهم أبتع ممرار نايك أدمهم يوم تمليسهم علم نخالو تقبلوا مالا نيتشوبيات حسبوا زلا بسوماليا فتينا بجبة فتينا بسومالي لاند فتينا بكل مسلات أبيوا تزحزن كفالوجن أب سومالي لاند إمارات كم دليل تاخد قبر كلا ززارب حجر يلن إثيوبيا أخذ كيد كلاجن كله أنت أراي قيد سومالي لاند UAE إمارات ناب سومالي لاند أتيا إنفست قبر كلا نسومالي لاند حجر كجبراي حجر كتكون ريكوغنايز كجبر كي بلتا سلزي اتزرباناتهم وي ترسم تعي أيكونن وي ون تحسوتن حقن مثل لايو أيكولون يوم رأينا خنبلغ الحنت كابات مرسلو وي رسم تعي سلزي كونا ننجرات أستخاخيلو كريا يكلنيو أنت زي كونا دما أمونغ حسوتن حقن دلو فللي أيردو مني سلزي حنت كابات مرسلو مبر UAE إمارات بربرا إنفستيجر الله قال ملقن حساب لومي بزعبا ناتنا ناي سوماليلاند كزرب نسخاتكم نمجمري أب من سوماليلاند مسز عربيو سوماليلاند دما أفدق بحرك نبا كان بحرقينا كفيل كايكون كان كنت كم سخا نبا كان بحرقينا كم حجر ريكوغنايز كجبرنا الله كاي لو مو كم خبري لي متي مبرز حجيت حسوتنا تمكن نقرأكم أبتنا بربرا زبهال مجمري الديل كجبر كلها بتبربرا إمارات إثيوبيا سوماليلاند بحر قينهم يوم أبي أحمد مع 19% نايتي ودف دسرح زلو أبو ينفسخ قبرته سماعهم سوماليا ما يتزاربطهم نتا 19% ينفسخ قبرز حسب مليونات أو كوينات نايت تقرأي جنزب مسعانة ناي إمارات هيلوم والسودوان حي زيرو تجنزبي ملسو ليلوم نتنا سومالي لاند قديفو نزا أفتق بحرب بربرات سرح زلو قديفو نتجنزب وسيدو درونات جزيو أب ني تقرأي أم شفت عليفوه سلزي نعو بكويناتن بدروناتن كأيرو ناب حسب بتروحوا كأتي أي حسيبس لذي قحتا فاتزخونو قربيت نبا حكيهم زسلو خان زغط وخانكن ريز وريز حجي كابت حدقت لما نابتي كالي أقدا سنة بناي إثيوبيا نسقر نسولما أزيو እንኪ 2025-26ን የሀገራትን የኢኮኖሚ ምደባ በተመለከተ ሪፖርት አውጥቷል። በዚህም ኢትዮጵያን የማይታወቅ ኢኮኖሚ በሚል ምድብ ውስጥ ነው ያካተታት። ለኢትዮጵያ ከምዕራቡ ጋር ያለን ግንኙነት በሚያሳዝን ሁኔታ እርዳታ ላይ የተመሰረተ ነው። ምዕራባውያን ስለ ኢትዮጵያ ሲያወሩ በኢትዮጵያ ንግድ አይደለም የሚያወሩት፣ ስለ ኢንቨስትመንት አይደለም የሚያወሩት፣ ከኢትዮጵያ ስለሚገዙት ዕቃ አይደለም የሚያወሩት። ሁል ጊዜ የሚያወሩት ለኢትዮጵያ ስለሰጡት እርዳታ ነው። ሓደ ጊዜ ኢትዮጵያውያን ሓቂ ክዛረቡ ከለዉ ከምዚኣ ምሽ ንሰምዓ ናባኹም ድማ ነምፅኣ أبي أحمد أب عالم بفلوت كرأيو بخالص اللي نخبرو خالص اللي نايتوب يعني موزع بزح نجارات أب بلج لج يتفق كم زلون أنت وحدتهم دبلومات أب الدسابة زلوجن يتعقوا على أنت سفليتهم أنت سكت برود اليوم يتعقوا على الدسابة كمبليت تغييرها خالد جز نايتوب يعني لنا نبلي نقروا له الدسابة كلها يكون تغييرها زلا قال ودناتات يوم تغيرهم زلو كابت مين ستريت بلج لج زبل زلو نيمان نسقامن نحراتي خا كل جزء مشوا واشوك زلو بوتاتي خطركم نايت الدسابة فيتشر ويكا فلوت نجر ناتا كترو تدليهم تحركيتكم كيكم اتي كاترام زلو سرقيا بلاسوتات اللو يمان نسقامن كابتا كاترام ني يمان وين نسقام وشتو ندحري الكعب مبزحتو اما شواشوك خطاتو لذي تهيوت أبتا كترامي زلو سرقياتات رايو إذا تاكتيك زيا ولا بعل دبي وأب دبي ونبزح خاطريا زبلت أناتم أبتا سرقيا كبابي كلها بتي نو واحد جزاوتي أبتا سرقيا الشيخ زايد بهال سرقيا مالتيو بيمانات سرقابان مليون ما بنو واحد نتقطات نجي نيمان وين سرقا ما مبزحتو جن ولا حنتي يلا أبقليو على عمور كبابي تاتالو داون تاون الكادي ولا تي مارينا زبلودي أو عليو ግን ኣብዚ በዝሒ እታ ፅርግያ የማናን ፀጋማን ብዙሕ ነገር ክትርኢ ትኽእልኒ ኢኻ ስለዚ ኣብዪ ኣሕመድ ድማ ከም ዓይነት ታክቲክ ዝፍትን ዘሎ ኣነ ነጊረኩም እየ ንኢማራት ቀዲሑ እዩ ኣብ ኣዲስ ኣበባ ክተግብራ ዝፍትን ዘሎ ግን ዓብ ፍልልይ ኣለዎ ኣብ መንጎ ዱባይን መን ኢኻ ትብሎ ኣዲስ ኣበባ ናይ ሚልዮናት ህዝቢ ሃገር እዩ እቲ ግን ውሑድ ህዝቢ ዘለዎ ወዲ ዓዲ
ስለዚ ንኹላቶም ኣብ ውሕዳት ቪላታት ከተቐምጦም ትኽእል ኢኻ ድሕሪኡ ስደተኛ ጥራይ መሊኻ ሰራሕተኛ ስደተኛ ናትካ ካምፓኒታት ናይ ደገ ስለ ዝኾኑ ብሕግኻ ክኸዱልካ ክእሉ እዮም ኣብ ኢትዮጵያ ግን ፍልልይ ኣለዎ እዩ ብሓፈሻ እንታይ ዝብል ዘሎ እዚ ሕጂ ዓለም ንዓና ምዕራባውያን ንዓና ብምንታይ እዮም ዝፈልጡና ኢሉ ከም ለመንቲ እዮም ዝፈልጡና ክንዲ ምንታይ ካልእ ኣጀንዳ ክንፈጥር ንኽእል ንብረት ንሕና ንሸጠሎም ኣይግድሶም ንሕና ንሰደሎም ኣይግድሶም ንኢትዮጵያ ክንደይ ሓገዝ ክብዋ እዮም ቁጠባ ናታ ኩሉ ግዜ ኣብ ደገፍ ናቶምን ኣብ ምፅወታ ናቶምን ትወደቐት ሃገር ምዃና ስለ ዝፈልጡ ከመይ ጌርና ነዚ ሃገር እዚኣ ከነሰጋግራ እዩ እቲ ኣጀንዳ ናቶም ናይ ምዕራባውያን ሃገራት ከቡ ከለው ነዚ ሃገር እዚኣ ከመይ ጌርና ነዚ ዓመት እዚኣ ከነስግራ ኢና እዩ እቲ ዲቤት ይሄ ራሱ በስነ ልቦና ደረጃም ትንሽ እንዴት ነው የሚጎዳ ነገር ነው። እንደ አምባሳደር ውጭ ጉዳይ እና ዲፕሎማሲ ላይ የሰሩ ሰዎች ያውቃሉ። እኔ የተወሰነ ጊዜ ውጭ ጉዳይ ሚኒስቴር ስሰራ የተገነዘብኩት ነገር ምዕራባውያኑ የሚመለከቱን ሁልጊዜ እርዳታ ተቀባይ ነው እንደ ኩያት የዓለም ባንክ 2025-26 ይሄ እዚ ፋክት ተሐቂ መቸም ብዛዕባ እዚ ናይ ቁጠባ ጉዳዩ ጀዋር ነዛ ናይ ቁጠባ ብጣዕሚ እዩ ሒዝዋ ዘሎ እንታይ ዝብል ዘሎ it is the economy stupid ዝብል ዘረባ ኣሎ ጄምስ ካርቫይል ዝበሃል ኣድቫይዘር ቱ ቢል ክሊንተን ማለት እዩ እቲ ቁጠባ ዝበሃል ሓደ ንፖለቲከኛ ዝቆትሎ ቁጠባ ይብል from now on praising Abiy or cursing his enemies won't help save his power. It is important to understand that the current issue is not a popularity contest between political leaders or parties. At this stage, anyone or any group that wants to rescue Abiy must inject at least $15 to $20 billion directly and swiftly into the country's economy as bailout. Abiy Ahmed مرقامون مسلون مسرافون مزنطالون كم دما نتوم تقناقنتي بارتات وددرن قالن زليه يكونن أبي أحمد قدام يسأل أيو كون كابعجن دحر كطبايو نا أبي أحمد كتحنو زدلي تال يكون جروب يكون حجرات يكونوا قلسبات يكونوا ني إثيوبيا كاب 15 كسب 10 بليون دولار بزقال تفه نابتكو طبع كأتك خلالو إذا جنزب زدما نتوزل هجوافات أتعراريو صبغ معزن كتحزام خالي بالعلو كاوز أيجن anything تحت يزلو anything less is ineffective. Now, just look at the 3.4 billion the IMF World Bank injected last year, which even they regret, as recent reports show. لذي تعتزي 15 بليون تقبر نجر IMF World Bank تدقاقي فهم 3.4 بليون حاجز كبوا مخانون استفل عليه قص قدما كبوا مخانون من يهبوا 5 لون رينا وتسيتنا تدما نساتهم كمان كتعاسو جميرة مالو. Even the Arabs who once supported Abiy now realize the economic system is collapsing. The economic system he leads is collapsing from within. ስለዚህ ካልኦት ድማ ወላ ውነቶም ዓረብ ከም በዓል ኢማራት ዝሕግዝዎ ዝነበሩ ኣብዚ እዋን እዚ ኣብይ ኣሕመድ ዝመርሖ ዘሎ ቁጠባ ንኸተትሕኖ ከቢድ ምዃኑን ካብ ውሽጢ እቲ ሃገር ጥፍኣት ከም ይመፅእ ከም ዘሎ ስለ ዝርዩ ዘለዉ ገንዘብ ካብ ምትሓን ኮይኑ ኣሎ እዩ ዝብል ዘሎ they have shifted from giving tangible aid to offering more verbal encouragements እዚ ካብ ጭቡጥ ዝኾነ ናይ ገንዘብ ሓገዛት ናይ ቃላት ምትብባዕ ጥራይ ክብዎ ጀሚሮም ከም ዘለዉ እዩ ዝነግር ዘሎ they have after all songs of praise don't convert into 15 billion በቲ ኮይኑ በቲ ናይ ቃላት ምትብባዕን ጽቡቕ ዘረባን 15 ቢልዮን ክኾነ ይክእልኒ እዩ in short this is a marriage proposal situation for the ruler from now anyway እንታይ ዝብል ዘሎ በቲ ኮይኑ በቲ ኣብይ ኣሕመድ ኣብ መወዳእታት ጥፍኣቱ ኮይኑ ተሪፉ እዛ ናይ ቁጠባ ነጥብያ ከተጥፍኦ ትኽእል ዝብል ዘረባ ኢና ንሰምዕ ዘለና ኣብዚ እውን ሓንቲ ካልእ ኣርቲክል ነዚ ትምልከት እቶም ናቱ ሚድያታት ወይ ካቶም ጎስጎስቲ ናቱ ውፅኦም ነይሮም the dark side of Ethiopia's liberation ካልእ ድማ liberalization እቲ ነቲ ቁጠባ ናፃ ወይ ከዓ ክፉት ንምግባሩ ዝግበር ዘሎ ፀገም እንታይ ከም ዘለዎ ይብሉ ኣለዉ for example the fruits of promising reforms are under threat from waste, graft, and conflict. كل تي زجبر زلوا وين مخفاتنا يتقطع بعض زجبر زلوا بسنك تزلوا waste بتخكل تجنزب أبز جبوا بتعزين مداعو كالت أجمعات وشتن وجن أجرجرن نتيزلوا program نتيزجبر زلوا لوتي زد شبه سخانة وتسيد كم زي مستي جبرلو from the past for the past couple of years much of Addis Ababa, Ethiopia's capital, was reduced to rubble by demolition. Now luxury apartments, parks, and cycle lanes are rising from the ruins. Abiy Ahmed blah blah. ብዙሕ ነገር ጽቡቕ ከም ዝገበረን እቲ ጎደናታት ከም ዝቐየሮ ገለ እዮም ዝነግሩ ዘለዉ
ኢትዮጵያ ግን ኣብዚ ዋን እዚ ሓደ ዓብይ ሽግር ዝነበረ ብፍላይ እዚ ሕጂ ዝኽተልዎ ዘለዉ ሲስተምሲ ኣብዚ ነዋሕ ኣርቲክል እያ ነራ እንታይ እዮም ዝብሉ ዘለዉ ዳርጋ ኣብ 70ታት ድዩ 50ታት ዝተፈተነ ኤክስፐሪመንት እዮም ዝገብሩ ዘለዉ የግዳስ እዚ ኩነታት እዚ ኣብ ኢትዮጵያ ክሰርሕ ኣይክእልን እዩ ምክንያቱ ብዙሕ ፀገማት ኣለዋ ኢትዮጵያ ነዚ ኩነታት እዚ ወርልድ ባንክን IMFን ዝገብርዎ ዘለዉ ኤክስፐሪመንት ኣብ ተግባር ንክቕየር for example this rosy picture may not be the whole story. The IMF relies on government data for its estimate, but has repeatedly complained about the quality and availability of economic. أبي أحمد ቁጠባ ናትና ከም ዝኾይኑ ኢንፍሌሽን ናትና ናብ 14% ካብ 38 ናብ 14 ግዲልናዮ GDP ናትና ናብ 8 ገጽ ከይድ ኣሎ ዝብል ዘሎ ናይ መንግስቲ ሓበሬታ ወርልድ ባንክ ነዚ ሓበሬታ ዝክቕበሎ ከም ዘይደልን ቅኑዕ ምዃኑ እውን ክምስክረሉ ከም ዘይደልን ነጊሩሉ IMF እውን ጥርጥር ከም ዘለዎ ይነግር ኣሎ ስለዚ እቲ ኣብይ ኣሕመድ ዝቕርቦ ዘሎ ስታቲስቲክስ በዓሉ ዝኸሸኖ ስታቲስቲክስ ክኸውን ስለ ዝኽእል ክእመን ዝኽእል ሓበሬታ ኣይኮነን እቲ ዘሎ ፀገም ድማ ነቲ ሃገር ኣብ ዘይተደልየ ሽግር ክወስዳ ከም ዝኽእል ዝገልፅ ሓበሬታ ብየማንን ፀጋምን ይወፅእ ኣሎ so at the end of the day ኣብይ ኣሕመድ እቲ ዝዓበየ ቻለንጅ ናቱ ክኸውን ኣብዚ እቲ ቁጠባዊ ሽግር ተፈጢሩ ዘሎ ኣብቲ ሃገር ንሱ ይክኸውን and we will see እዚ ጉዳይ እዚ ኣብይ ኣሕመድ ክወፅኣ ድዩ ብኸመይ ክወፅኣ እዩ ክንምንታይ ጥቕሚ ክህሉ ክንምንታይ መዋፅኦ ክረኽበላ እዩ ንግዜ ክንገድፎ ኢና ንሕጂ ግን ኣብቲ ናይ ዓለም ቁጠባዊ ውድድር እስከንስገር The phrase dependency trap. Your favorite e-commerce apps use it every day. They hook you with cheap goods and endless discounts. They make you dependent, sometimes even addicted to the service. And once you get used to it, you can't let go. China has mastered this art. It has made everyone dependent on its supply chains. And just when the world needs it the most, China raises the cost and rewrites the terms. They've done it again this week. China has announced new restrictions. The target, 8 critical technologies that are used to make batteries for EVs. Oh China ከመይ ጌራ ትፃወተሎም ኣላ መስለኩም China ቀደም ሓንቲ ድኻ ሃገር ፕሬዚደንት ኢሳያስ ኣብ ኢንተርቪው ናቱ ፅቡቅ ጌሩ ገሊፅዋ ቻይና ብዙሕ ህዝቢ ዘለዋ ድኻ ሃገር እያ ነይራ ኣብ ሰብዓታት ንበሎ ድኻ ሃገር ኣዝያ ድኻ እያ ነይራ ሽዑ ብዙሕ ህዝቢ ነይርዋ ፃዕራም ህዝቢ ነይርዋ ቴክኖሎጂ ዘይብሉ ጠቕላላ ካብ ቴክኖሎጂ ረሓቐ ድኽነት ዘለዎ ግን ብዓቕሚ ድማ ፅዒሩ ዝነብር ህዝቢ ነይሩ ምዕራባውያን ሪኦሞ እዚ ህዝቢ እዚ ሓንቲ ፋብሪካ ኣብ ቻይና እንተፈጢርካ ፃዕራም ህዝቢ ኣለዎም ፀዓት ናቶም ሕሱር እዩ ስለዚ ፃዕራም ህዝብን ፀዓትን ጌርካ ብውሑድ ገንዘብ ንብረት ከተፍሪ ትኽእል ኢኻ ብፍላይ እቲ ብቐሊሉ ክስራሕ ዝኽእል ንብረት ከም በዓል ክዳን ድዩ ፕላስቲክ ድዩ ገለ ንኣብኡ ተወሲድናዮም ብዝሓሰረ ወሲድና ኣብ ምዕራባዊ ሃገር ኣብ ኤውሮጳን ኣሜሪካን ብምሻጥ ብዙሕ መክሰብ ክንገብር ንኽእል ኢና ኢሎም እዮም መፅኦም and it worked ስለዚ ፋብሪካ ድሕሪ ፋብሪካ ኩሉ ናብ ቻይና ኸይዱ ቻይና ድማ ከምታ ዝፈልጥዎም ፃዕራማ ስለ ዝኾኑ ክፅዕሩ ጀሚሮም መጀመርያ ንእሽተይ ዘይጠቅም ስራሕ ንክሰርሑ ኢሎም ሰደድዎም እቶም ሰባት ሰራሕተኛታት ስለ ዝኾኑ ናማዕበሉ ኸይዶም ስለዚ ሞር ኮምፕሌክስ ሞር ምዕቡል ዝኾነ ስራሕ ብዝሰፍሐ እቲ መጀመርያ ኣብኡ ዝተሰርሐ ንብረት ንኤውሮጳን ኣሜሪካን ጥራይ ክሽየጡ ይደልይዎ ነይሮም ድሓር ግን ወላ እውን ኣብ ቻይና ክሽየጥ ወላ እውን ኣብ ኤስያ ክሽየጥ ጀሚሩ ወላ እውን ኣብ ኣፍሪካ ስለዚ እቶም ቻይናውያን ድማ እናተምሃሩ ኣብ መዓልታዊ ዝሰርሕዎ ዘለዉ እናተምሃሩ ባዕሎም እውን እናፈጠሩ ኮፒ እናገበሩ እናቐድሑ ነቲ ኩነታት ናይ ኣሜሪካ ክግንዘብዎን ከሰኻኽሎን ጀሚሮም እዚ ግን መሰረት ናይ ምዕባለ እውን ዝነበሮም እዮም ኣብ መንጎ ኣይፈዓይልዎ እምበር ናይ ዓመታት ስልጣነ ዝነበሮም ቻይና እዮም ስለዚ እቲ ኩነታት ኩሉ ተቐይሩ ኣብ ሎሚ ዝተመፃና እንተኮይኑ ሎሚ ቴክኖሎጂ ኩሉ ናይ ዓለምና ተቆፃፂሮም እዮም ዲፐንደንሲ ትራፕ ዝበሃል ድማ ዘረባ ኣሎ ንስኻ እንታይ እዩ ሓሽሽ ትሸይጥ እንታይ ዝገብር ተሪኢኹሞም ኣብዚ ምዕራባዊ ዓለም ንሪኦም ኢና መጀመርያ ነዞም ንኣሽቱ ቆልዑ ወይ ከዓ ንኣሽቱ መንእሰያት እንታይ ይብሎም ብጥርሑ እዮም ድብዎም ሓሽሽ ብጥርሑ ይብዎም ብጥርሑ 2-3-4 ግዜ ምስ ሃብዎም ሽዑ እናመርቀኑ ምስ ተወለፉ ናይ ግድን ከድልዮም ይትወልፊ ሽዑ ኣይህብዎም እዮም ገንዘብ ኣምፅ ብሎ ገንዘብ ሰሪቑ ድዩ ለሚኑ ድዩ ከምፅ ጠቕላላ ገንዘብ ክረክብ ዘይክእል ተኮይኑ እንታይ ገብሮም እዚኣ ፅቡቅ ጌርኩም ፍለጥዋ ካብ ተፈላለዩ ቦታታት የሰምያ ኣየለቅሕዎም ምስ ኣለቅሖም ነቲ ገንዘብ ክኸፍሉላ ኣብ ዘይክእሉ እንታይ ገብሮም ኣብ ስዊድን ብፍላይ ከምዚ ብዙሕ ሰምያ ኣሎ ነቲ ህፃን ሸያጢ ናይቲ ሓሽሽ ገብርዎ ፀዲቖም ኣለኹም ነቲ ዝዓበየ ሪስክ ብፖሊስ ክትሓዝ ዝኽእል ገለ ነታ ሓሽሽ ሂቦም ናብ ኩስቶ ኣብፅሐያ ይብልዎ ምስ ኣብፅሐ ናይ 100 ቅርሺ እንድሕር ኮይኑ 10 ቅርሺ ይብዎ ዕዳ ስለ ዘለካ ገለ እናበሉ ስለዚ እቲ ዝዓበየ ሪስክ ናብቲ ውሉፍ ኮይኑ ዘሎ በቲ ሓሽሽ ይብዎ በቲ ድማ ንእሽተይ ገንዘብ ይብዎ ዝዓበየ ሪስክ ዘሎ ሓደጋ ኣብኡ ይእትውዎ ሓደ መዓልቲ ተታሒዙ ይትሓዝ ብከምዚ ዝተቐተለ ሰብ ከም ዘሎ
እምብምስ በሎም ዝቆተልዎ ከም ዘለው ኣብ ስዊድን ሰሚዐ ኣለኹ ዝሕዝን ታሪክ እዩ ንመለስ ናብ ቻይና እንታይ ትገብር ኣላ ኩሉ እቲ ቴክኖሎጂ ንጥቀመሉ ንብረታት ካብ ቻይና ስለ ዝመፅእ ንዑ ስለ ተቆፃፀርዎ ሎሚ ኣይንህብን ኢና ወይ እውን ቅጥዒ ክንገብረሉ ኢና ነዚ ቴክኖሎጂ እዚ ክንህብ ተኮይና እዝን ከማልእ ኣለዎ ሰብ ብምባል restrictions ይገብርዎ ኣሎ ብፍላይ ናይ ኤሌክትሪክ ቪሄክልስ ባተሪስ ከምኡ ድማ ሌተስት ቴክኖሎጂ ኣብዚ ናይ ማኒፋክቸሪንግ ዘሎ ብቐሊሉ ክርከብ ከም ዘይክእል ህንዲ ዝበሃል ካብ ቻይና ቀዲሑ ክምዕብል ዝሓሰበ ሃገር ድማ ከይተበገሶ ከሎ ከም ዝረኽመሽ ገይሮም ኣለዉ ምክንያቱ ህንዲ ነቲ ቻይና ትጥቀመሉ ዘላ ቴክኖሎጂ ቀዲሖም ናይ ኣሜሪካ ቤዝ ክኾኑ እዮም ዝሓስቡ ዘለው ይኣይ ኣብ 2025 ቻይናውያን ድማ ነቲ ገይምቲ ኮለጌና ስለ ዝፈልጥዎ እንታይ ገይሮም ቆብ ኣቢሎም ሒዞም ኣለዉ ስለዚ ቻይና puts new restrictions on EV battery manufacturing technology ስለዚ ዝኾነ ይኹን ክሪቲካል ኣገዳሲ ቴክኖሎጂ ካብ ቻይና ወፃኢ ናይ ቻይና ካምፓኒታት ማለት እዩ ናብ ዝኾነ ሃገር ከይወስድዎ restrictions ወይ እውን ምዕንቃፅ ክትገብር ጀሚራ ኣላ እዚ ድማ እንታይ ዝፈጥር ነቲ ዘለዋ ፀብለልትነት ካልኦት ሃገራት ከይቀድሕዎ ካልኦት ሃገራት ካብ ካምፓኒታት ናቶም ከይሰርቅዎ እሞ ኣብቲ ውድድር ቅድሚኦም ከይመፁ ስለዚ እንታይ ማለት እዩ ቻይናውያን ስትራቴጂካሊ ኣብ ናይ ሎሚ ውድድር ብኸመይ ክዕወቱ ይኽእሉ ንፀላእቶም ድማ ብኸመይ ከክሓፅርዎም ይኽእሉ ፅቡቅ ዝኾነ ጥበብ ይጥቀሙ ኣለዉ መን ኢኸ ምክንያት ዝቦም ዘሎ ዶናልድ ትራምፕ ታሪፍ ገይሩ ከም ድሌት ኣጀንዳታቱ ይሰርሕ ስለ ዘሎ ቻይና ድማ ንረብሓናታ ተመሳሳሊ ክትገብር ከላ ብዛዕባ ዝዛረብ ሰብ የለን ብጀካ ውሕዳት እያ ትብል Tech transfer, trade, investment, partnership, whatever the purpose, the Chinese player will first have to get a license from Beijing. In technical terms, this is called an export control. But in practice, it's a lot more than that. Beijing is basically tightening its grip on the global EV supply chain. And in doing so, they're affecting the whole world. They're doing it at a critical moment, when world trade has been rattled by a tariff war. You see, the Americans are placing barriers on trade. This is hurting economies, like we just told you. But it is also creating some opportunities for new players to step up and rebalance trade flows. And this is what China is trying to stop. It is exploiting its advantage in the EV sector. Chinese battery makers are way ahead of their rivals. Their batteries are cheaper and more efficient. They can deliver longer range than their competitors. So from ብሓፈሻ ቻይና ነቲ ገይም ነዊሕ ዓመታት ዝሓሰቡሉን ዝተዳለውሉ ምዃኖም ዶናልድ ትራምፕ ድማ ሕቡይ ዝኾነ ኣካይዳ ዝኸዶ ዘሎ ቻይናውያን ብብልሒ ከምኡ ዓይነት ድራማ ከይፈጠሩ ብድሕሪ መጋረጃ ንዘለዎም ፀብለልትነት ቤላ ገይሮም ተቐዳሚ ነዚ ሕጂ ዝገብርዎ ዘለዉ እንተገይሮም ኣንፃር ንግዲ ናይ ዓለም ኣንፃር ግሎባላይዜሽን ኣንፃር ፌር ትሬድ ዝገብሩ ስለ ዘለዉ ኩሉ ዓለም ኣንፃሮም ተዛረበ እንተኾነ ዶናልድ ትራምፕ ካብኡ ንላዕሊ ይገብር ስለ ዘሎ ቻይና ድማ ብትሕቲ መጋረጃ ንወላ ሓደ ከይነገሩ እቲ ዝዓበየ ስጉምትታት ናቶም መርሕነት ናቶም ዓብላልነት ንኸረጋግፁ ይገብርዎ ኣለዉ እዚ ከዓ ንቻይና ብዝበለፀ ሓያል ኮይና ንክትከይድ ዝገብራ ዘሎ እዩ ስለዚ ብሓፈሻ ነዚ ኩነታት እዚ ብቐረባ ምክትታል ልዑል ኣገዳስነት ክህልዎ እዩ ኣብ ኣገዳሲ መድረክ ከም ዘለና ድማ ነስተብህል next topic let's go taking a victory lap today, signing into law the first ever major federal cryptocurrency legislation. It was passed by the House yesterday and the Senate earlier this week with broad bipartisan support. The so-called Genius Act has been a key priority for the president, once a crypto skeptic who now bills himself as the most pro-crypto commander-in-chief in history and whose family business is building and expanding cryptocurrency. ከም ትሪእዎ ዘለኹም ሓደ ጂኒየስ ኣክት ዝበሃል ወይ እውን ሓደ ከባቢ 2-3 ንጥፍታት ክልተ ድዮም ገለ ኣገደስቲ ንክሪፕቶ ዘገድሱ ሓደሽቲ ሕግታት ዶናልድ ትራምፕ ፈሪሙ ናብ ሕጊ ይቕይሮም ኣሎ ኦይ ኣብ ክሪፕቶ ኢንቨስት ግበሩ ዝበልኩኹም እሞ ነዛ ንእሽተይ ሓበሬታ ናተይ ሰሚዕኩም ኣብ ልዕለይ ድማ እምነት ኣውሪድኩም ብፍላይቶም ምሳይ ብናተይ ፕሮግራማት ኣትኹም ዝኣተኹም congratulations ክብለኩም ይደሊ እንኳ ሓጎሰኩም በቃላት ኣየድልየኩም እዩ ተማሂርኩም ኢንቨስት ተገይርኩም ኣብ ገንዘብኩም ትርእይዎ ስለ ዘለኹም ብዙሕ መግናን ዘድልየ ኣይኮነን እዚ ሰብ እዚ ናይ ረብሓ ሰብ ኢለኩም ክመፅእ ከሎ ንረብሑ እዛ ዝፍርማ ዘሎ ሃብቲ ናቱ ብክንደይ ሚልዮናት ከም ዝውስኽ ጌራቶ ኣላ ስለዚ ንሱ ዝገብሮ ዘሎ ንሱ ተኸቲልኩም ተኸይድኩም ትረብሑ ዝመፅእ ዘላ 4 ዓመት ኣብ ቁጠባና ዓብ ለውጢ ክገብረልና ከም ዝኽእል ይፈልጥ እየ ኢለኩም ኣነ ዶናልድ ትራምፕ ኣብ ዝመፅእ ዘሎ 4 ዓመት ሚልዮነር ክገብረኒ ምዃኑ ይፈልጥ ነይረ ከምኡ ኢለ ክዛረብ ኣይደልን እየ ነይረ ግን because if you know this guy እዚ ሰብ እዚ እንድሕር ፈሊጥካዮ ኩሉ እቲ ዝገብሮ ቅቡል ኣይኮነን ሓደ መራሒ ናይ ሃገር ንረብሑ ከምዚ ኢሉ ክሰርሕ ከሎ ጌጋ ክትብለ ትኽእል ኢኻ ጌጋ ኣይኮነን ሕጊ ጥዕስ የለን ራይ እንታይ እዩ ለሰይ እንታይ ትገብር ናይ ሲሚንቶ ፋብሪካ ኣለካ ንበሎ ናይ ሲሚንቶ ፋብሪካ ኣለካ እንተኮይኑ ናይ ሃገር ፕሬዚደንት ምስ ኮንካ እንታይ ትገብር ነዚ ሃገር እዚኣ
ገጅፍ ናይ ዳግመ ህንፃ ክገብረላ ኩሉ ሰብ ገዛውቲ ክሃንፅ ኣሎ እንድሕር ኢልካ ነቲ ሃገር ዝጠቅም ፖሊሲ ክትገብር ዘለካ ብድሕሪ መጋረጃ ግመን ይረባሕ ኣሎ ናይ ሲሚንቶ ዝዓበየ ፋብሪካ እንተለካ ናይ ኖራ ዝዓበየ ፋብሪካ እንተለካ ናይ ህንፃ ዓብይ ካምፓኒ እንተለካ ንስኻ ዝለዓለ ክፈክሰት ኣለካ ንስኻ ሃብታም ክትከውን ኢኻ ኣነ ሕጂ እንታይ እየ ዝገብር ዶናልድ ትራምፕ ስለዘይኮንኩ ኣብቲ ዶናልድ ትራምፕ ዝረብሓሉ ዘሎ ቦታታት ኢንቨስት ንግበር ምስኡ ኮይና ኢንቨስት ንግበር እንድሕር ኢለኩም እንታይ ንገብር ኣለና ካብታ ንሱ ዝገብራ ዘሎ ፖሊሲ ማዕርዩ ክንዱ እንተደይረባሕና ንዓና ዝኣክል ረብሓ ንረክብ ኢለ እዚኣ ንብላ ዘለና ድማ this is exactly what he's doing ብሕጂ ድማ ካልእ ክገብር እዩ another major stuff is coming It's the empire even launching a meme coin earlier this year. This bill regulates just one specific kind of digital currency called stable coins, aimed at making them more accessible and more mainstream. Here's what Trump said earlier today when he was signing that bill into law. This is really a big day. This afternoon, we take a giant step to cement American dominance of global finance and crypto technology as we sign the landmark Genius Act into law. We want to get right to ABC senior White House correspondent Selena Wang and coinage host. بحفشة أنت إذا لنا أمريكا سنتر ناي كريبتو يقبروا له بحفشة زي حدش حقق جرمكم أبتم نبيت كوين زي كون نتوم كالوت ستيبل كوينز نت كريبتو إندستري حقتات ناتو نصورنت ناي حقي ريجوليشن قدام منجست حق سلدي وتزنبره سرقي مثلال كل نجارات يقعد أمير حجيجن نصور زخون حقي إتن كامباينات بخمين حق خدالون حقن سرعة تخطي لأنك خدا كنترول نكهلون قلوت إنك نكهلون زبالة حقي زجبر زلوا زخان تاي مالتيو أبت كريبتو سيكتور إنفست جبر زنبره بدأي بيتكوين إث ديو سولانا ديو XRP دي كالوت كامباينات كالوت كوينس إنفست جبر زنبره يقبل لهم لان كان كميلو نلعلش توكيس مزي انا بزح ريكومند سلا زي جبر بروجرام نتاي وحدات يا ريكومند جبر جن جنرالي اب نت كريبتو كيتر داخايو حفا بيلكا جزاء تبلا يدلنا بحفشا كم نري زلنا كريبتو سيكتور نعوز متن نعو كربح زغل بريزنت اب امريكا كوفيل له كالو تقرا دما مولن بزقل تففتنات نعوز مسل حقي جبر الله سزي مسؤوم كيت كاك تربح لك سمعوا ما بزي جنا اوروبا ميديا ايزي For centuries, the world has relied on gold and various currencies for trade and storing value. But now, Bitcoin is vying for reserve status. Can it replace gold or the dollar? That depends on whether it can do what gold and hard currency can do. In general, money can have three functions. This is a store of value, literally as a fungible asset that holds value that, has been earned or accrued in a variety of ways. Money also functions as a unit of account, right? The ability to use an asset to measure the value of other assets and other things, and as a medium of exchange, which is critical, obviously, for commerce that we engage in on a daily basis. And what about gold? كم ريز لنا تي ناي كريبتو عودي بفلاي هجي تي نكست انيشيتيف زلو اب اكتوبر ابيلو كجبر تخل زبل زلو تي منكس امريكا بيتكوين كم ريزيرف اسيت نخجزو زغبر 1 مليون بيتكوين كجزو مخانم زغلص حبريتان سمعلنا سلازي نزي نغرات زي استوعيلكا فليتكا كتقملو تجميركا نعاخا نسدراخا نهيوتكا خطقمكا يخليو اتوم زغبركم صبوقتم زي غبركم دما استوعيلكم زدلي سكون تخوزو يمعتن حنت مخري باك سغريشو life learn these 6 rules. Number 1, remember discipline beats talent every single day. 2, build your vision first. You can't chase what you can't see. Number 3. So مخرتات يوم زبوخم زلو مجمريا اب هيوت كتعوه تدليخا ديسيبلين كل وكاك خلالو ديسيبلين مالتك دس مسبلكا ويبون مستبرها كاتراي دي كونسي every day كتقبر زلكا انا هجي تمكحتاي للني يقن ديسيبلين علني every day فيديو خقبر قالو معلتات سلچوني مبزعت غزي انا بهيوتي እዚ ቪዲዮ ዝገብረ ከይ ገበርኩ ዝውዓል ኩሊ ማረ ዝስልچወኒ ማረ ዝስልچወኒ ሸ ምክንያቱ ሓደ ነገር ሰሪሕካ ተወዲኻ ዕጋበት ስለ ዝስማዓካ ቶም ትገብሩ ትፈልጥዎ ይኹም ጽም ቪድዮ ደይኮነ ዝኾነ ነገር ጅም ዲዩ ጅም ዝኸይድ ዲዩ ስፖርት ትገብር ዲዩ ነታ ትገብራ ከይ ገበርካ ተውዒልካ ጨው ይዝብላካ ተጀምሎም ኣነ ድማ እታ ኣነ ደስ ብለኒ ደስ ናበለኒ ስለ ዝገብሮ ንዓዓ እንተ ገይረ ዕጋበት ትገብረለይ ዝኣክል ግዜ ኻ ስለ ዘለኒ ንዓን ገይረ ምስራኻ መኻድዩ ወክ ምግባር ትገለውን ግዜ ኣለኒ ስለዚ ንኹሉ ከተተኣኻኽሎ እንተኺልካ ጽቡቕ እዩ መጀመርያ እንታይ ትብላላ ታለንት ኣምላኽ ዝሃበካን ዲሲፕሊንን ነንበይነው እዮም ታለንት እንተለካ ንሱ ክዕውታካ ይክእልን ዲሲፕሊን እንተለካ ጥራይኻ ክትዕወት ትኽእል ኩሉ ግዜ ድማ ዲሲፕሊን ዘለዎ ንታለንት ዘለዎ ኤቭሪ ዴይ ዝስዕሮ ይብሉ ኣሎ ካልኣይ ድማ ራእይ ክህልወካ ኣለዎ ራእይ ዘይብሉ ሰብ ነቱ ዝደልዮ ነገር ክበፅሖ ይክእልን እዩ ምክንያቱ ኪኖት ትገቦ ዘሎ ዘይረኣየካ እንተኮይኑ
نتجوبو كديبو ويمكن جوبس انتهي اللو خوني الكا imagine زي تكبرت خينكا كديبون أي تبقسني خا. daily. Number 5, resilience. You're not failing. You're growing. Keep moving. Number 4, confidence. The world believes in you after you do. Number 6, purpose. Money fades. Fame fades. But purpose? مخرتاتي زي أبكالك زي كم زعينات نشتي كتولكم كفتنين تايم زبلو زلو علامة كل وكالو بهيوت confidence كل وكالو علامة مالت تازغلت فت مكينة نابيت خيد كم زلخان تدينا جيركا أول حدا كتبت حكا يتخلني مالت تاي مالتي كابزيا كاب حدا نتبنا بكال بتخيد مهلا وكان تفليتكا عينات موقع عزيا يدليكا ما أسكالتيف كاري هاد بس ولا دونجيخا نخد فلت مجمريا علامة كل وكالو purpose كل وكالو نبيت خيد اللغة لذي purpose is important in life علامات كادما حدا معك سلزة خد كاي كون كانت بس حو قالنا بزلو consistent كل جزء كنت أقبر لك كم دما كنت ما مالك أنا مثل تقوله كل وكالو نزين تلك بهيوت كتعوت خليخة نابولي مخرج بزلو نقل قليهم نبت تخدوا زلهم قعزو مورال كباهم خلاني إلى أمتين حجي نابتي بوليتيكا نيزوبانا كملسي بعله مقلة عدي سابام وتر نحيله عبز خدل زلوان عب منقم راحت واحد منقص فيدرالن درد باستفرالي عقلات عرتاتي كايديم ظلام وزير مع مقلة مسكد ما مصر عبي أحمد زراخبو شماغلتات لي قلم وتم شماغلتات بأساس أرثوذكساوي توحد بيت كريستيان تግራይ كمون ጉጅለ ፐብሊክ ዲፕሎማሲ ትግራይን ካልኦት ጽልዋፈት ኤርትራን ዘለዎ ከም ዝኾነ ይሰሚዕና ዘለና ክሳብ 20 ዝበጽሑ ሽማግለታት ምዃኑ ምስ ተገለጸት ጉጅለ ሽምግልና ምስ ተቀድማ ሚኒስትር ኩይና ዝተርፈሉ ኩነታት ክዝትን ከሽምግልን እዮም ለማዓልቲ አዲስ አበባ ኣትዮም ዘለዉ ካብ ኢትዮጵያ ቅድሚ 3 መዓልታት ሽማግለታት ዓዲና በመቐለ ተጓዒዞም ምስ መራሕቲ ህወሓትን ግዝያዊ ምምሕዳር ትግራይን ጉጅለ ፐብሊክ ዲፕሎማሲን ከም ዝተራኸቡ ዝፍለጥ እዮም እቲ አንጸላዩ ዘሎ ደበና ኩናት ንምትራፍ ኩሉ ዓይነት ጻዕርታት ክግበር ድማ ጻውዒታት ካብ ኩሉ ወገናት ዘቐርቡ ዘሎም بوجن هو حتى فيدرال نايكوين أتكالات سمع زلوا كينهم داعم نبوت تهدراوي متن خرد ما أتم يوم زلام بوجن تجري إتي أبوان مختز نبروت تهدراو انتاينا نسمى زلنا تيكونتات عزيو تحلالي خزلوا عبزي تجري زبحال كلل أبي أحمد دما بزح دراماتات ناي سلام يفتن كم زلوا يزنقر زلوا هذا كابت غير وزلوا لنكنه ሽማግለታት ናይ ሰላም ልኢኹ ከም ዝነበረን እቶም ሽማግለታት ናይ ሰላም ድማ ከይዶም ከም ዝመፁ እቶም ተወለድቲ ናይ ኣምሓራ ነቲ ሽምግልና እንታይ ኢሎም ይገልፅዎ ኣለዎ ብዝረአዩ የሃይማኖት አባት ተብዬው ለትግራይ የሃይማኖት አባት ተብዬው ይልካሉ ትግሬ እንግዲህ ተመልከቱ ፕሪቪሌጅ ተሰጥቶት 3 ሚሊዮን የማይሞላ ትግሬ 7 ሚሊዮን አማራ ተንቆ እና አብይ ኦሮሞዎች እነዚህ ጥጃ መሪዎች ወደ መቀሌ ሰው ይልካሉ ወደኛ ግን ለዚህ ደደብ አማራ ግን ድሮን ይልካሉ መከላከያ ይልካሉ ለመግደል ትግሬን ሲለማመጡታል ለምን ትግሬ አሸናፊ ስለሆነ ለምን ትግሬ ጨካኝ ስለሆነ ለምን ባለ ጊዜ ስለሆነ ስለተደራጀ ስለተናበበ ስለሚገል ጨካኝ ስለሆነ አማራን ስለሚያርደው ኦሮሞን ስለአጋድሞ ስለሚያርደው ይፈራል ግን በውጊያ ብታየው ቀዘናም እንታይም ዝብል ዘለው تم أمحاريهم زيهم كاسمهم أبي أحمد قبل أن تجار زلوا فرهي ويون نمحرو سلزنا عكنا ويون بزعبانا سلزي قدس درونات سراويتهم كسدلنا خلو لما غلاجن مرحت هيمانوت جريز اللي من زلوا مهنياتو تجارون تمتيهم كتفوا ومخانو سلد فرزلوا رعد سلزلوا نعتاتهم كشمشم يبللهم نعناجن بدرونات بلي بلنا سلمتاي نشاتهم زحاش مدلاوات سلزلهم زحاش ودادبا سلزلهم زحاش يصبي وكو دقوا خمس خلو كسعروا خمس خلو سلا دفلتنا عناقن سلازنا عقلنا زبل زرباينا نرزلنا ابزحات اللي امحارا تسمع زربايزي زغانتاي زري امحارا كم بزحوده يكون ودادباناتو دخوم كم زخونه امو داتا حزبي قصليو حسر يزبلو جنرال ساعات فريم ابزح نغير تريخا حزب انت زي توديبو انت زي عتيقو انت زي حفاش يودب يعتق انت ينكح سوري حفاش زي نقيحو انت زي توديبو انت زي عتيقو بزح لو كمس ايكلني زبحال زي لعلو خلو نكحات زي بلو ودابة زي بلو حبرتسب تمعتاق دحريد مت معناته نكحاتن ودابن نكحات كله خلي سب حبريتا كله خليو بحاد حبير كمسرح جن سكيليو كلاتيو
ፍልጠት እዩ ንኣብነት ህያው ኣብነት ክንበኩን ደንበ ተቃውሞና ኤርትራ ንክንደይ ዓመታት እቲ ዝዓበየ ፀገምናቱ መንእሰይ ስለ ህዝቢ ስለ ዘይነቕሐ ኣይኮነን ህዝቢ ኤርትራ ዲሞክራሲ ገለመለ ስለ ዘይሰምዐ ኣይኮነን እቲ ኣብኡ ዘሎ ኣወዳድባ ኩሉ ግዜ ፀቢብነት ዘለዎ ስለ ዝኾነ ህዝቢ ኤርትራ ክዓስሎ ይከኣለን ፈዲኹም ዶ ክዓስሎ ይክእልን እዩ ህዝቢ ኤርትራ ስታንዳርድ ኣለዎ እሱ ድማ ሓድነት ዝብል ኣለዎ እቲ ሓድነት ሻዕብያ ስለ ደምፅኦ ወይ እውን ህዝባዊ ግንባር ስለ ዝሰርሓሉ ወይ እውን ናቱ ፕሮፓጋንዳ ስለ ዝኾነ ኣይኮነን ሓድነት ሓይሊ ከም ዝኾነ ታሪክ ናይ ኤርትራ ምስክር ስለ ዝኾነ ስለዚ ንሓድነት ህዝቢ ኤርትራ እንድሕር ዘፍርስ ኮይኑ ሓደ ዲሞክራሲ ከምፃልካዮ ዶ ጅንዕፍሪት ከምፃልካዮ ዶ ዝብል ዘሎ ወዳድባ እንታይ ዝኸውን ባይ ዲፎልት ትርጉም የብሉን ስለዚ ክንምንታይ ዲሞክራሲ ዶ ገለ ዶ ናበልካ ውይ ትብል ኣለኻ ውዳበ ናትካ ቀንዕና ዘይብሉ ንህዝቢ ኤርትራ ብሓደ ክሕድር ዘይክእል ምዃኑ እንድሕር ፈሊጦም እምበር ታሪክ ናይ ኤርትራ ክብርታት ናይ ህዝቢ ኤርትራ ሓድነት ናይ ህዝቢ ኤርትራ ባንዴራ ናይ ኤርትራ ሰማዕታት ናይ ኤርትራ ኣኽቢርካ ካብ ኣብ ኤርትራ ዘሎ ከም ተወዳዳሪ ፓርቲ ኮይና ክመፅእ ኣብ ኤርትራ እንተትብሎ ነርካ ህዝቢ ኤርትራ ዝድግፈካ ይምስኣንካ ተፀገም ግን ፀቢብነት ናይ ኣውራጃውነት ናይ ዓሌትነት ናይ ሃይማኖት ናይ ገለመለ ኩሉ ግዜ ኣብ ውሽጢ ተበርኮሰ ስለ ዝኾነ ህዝቢ ኤርትራ ከምቲ ዝድላይ ዓስሎን እዩ ንቅሓቱን ኣወዳድባናቱን ድኹም ስለ ዝኾነ ድማ ክሳብ ሎሚ ኣብ ሓሸውየ ይነብር ኣሎ እምበር ኣብ ኤርትራ ከም ሓደ ፖለቲካዊ ፊገር ኮይኑ ሓይሊ ኮይኑ ንኽኣቱ ብዙሕ ዕድላት ክፈጥረሉ ዝኽእል ኩነታት መሃለወ ናቹራል ተፈጥራዊ ስለ ዝኾነ ብዙሕነት ናይ ፖለቲካ ብዙሓት ሰባት ስለ ዝቕበልዎ ግን ተቐበላካ ሰብ መጀመርያ ክብርታት ናቱ ትሕሉ ከምኡ ድማ ቁርብትለይ ነቲ ህዝቢ ኤርትራ ዝፅበዮ ነገር ክትገብር ትኽእል ትኸውንካ እዩ ባይ ዘ ወይ ኣብ ኤርትራ ዘሎ መንግስቲ እውን ንከምዚ ዓይነት ክብሪ ከም ዘለዎ ይገልፅ እዩ ሃገራውነት ኣቐዲሙ ናይ ፖለቲካ ተወዳዳርነት ኮይኑ ክመፅእ ንዝኽእል የስ ከም ህግደፍ ከም ፓርቲ ክፅዕሎ ይኽእል ኸውን ግን ነቲ ሃገር ዘርብሕ ክሳብ ዝኾነ ንህዝቢ ኤርትራ ድማ ከም ሓደ ከንብር ዝኽእል ክሳብ ዝኾነ ከይፈተው እውን ክፈልትዎ ክኽእሉ እዮም ስለምንታይ ሓድነት ናይ ህዝቢ ኤርትራ ንዓታቶም ኮላይ ረብሓ ስለ ዘለዎ ስለዚ ትሕቶ ግን ኣብዚ ንክበፅሕ ከቢድ ስለ ዝኾነ እዚ ዘማርረሉ ዘሎ ካበይ ይመፅእ እዩ ኣብዪ ኣሕመድ ከም ቀደም ልክዕ ከምታ ናይ ቀደም እንድያ ተድገም ዘላ ዝብልዎ ዘሎ ኩናት ቅድሚ ምጅማር ዝጥቀመሉ ዝነበረ ስልትታት እዩ ዝጥቀም ዘሎ ንኣብነት ብትግርኛ መልእኽቲ ፅሒፉ ከም ዝነበረ ዝንገር ዕርቀ ሰላም ብሽማግለ ዓድን ኣቦታት ሃይማኖትን ዝግበር ይህምሂን ፍርዩ ጥዑም እዩ ስለዚ መንግስቲ ፌደራል ብሽምግልና ይህምሂን ምይይጥን ፀገምካ ምምርማርን መፍታሕን ቀዳምነት ከም ዝህብ ብዝተፈላለየ እዋን ብግብሪ ኣርእዩ እዩ ወረ ጆክ ማን ንመን እዩ ዝሕሽሽ ንነብሱ ድዩ ዝቕሽሽ ዘሎ ንህዝቢ ኢትዮጵያ ድዩ ዝቕሽሽ ዘሎ ንህዝቢ ትግራይ ድዩ ዝቕሽሽ ዘሎ ይገርመኒ እዩ መንግስቲ ብልፅግና ኣብ ትሕቲ መርሕነት ናቱ ብድሮናት ህዝቢ ዝቐትል ምዃኑ እምበር ብሽምግልና ዝፈትሖ ሽግሪ የብሉ ወይር እዚ ምናልባት ከም ኣብነት ንምንታይ ይጥቀም ውዕል ፕሪቶሪያ ስኻ ኢኹም ካ ፈሪምከ ንዓዝያ ፈርም ተባሂልካ ፈሪምከ so this is nothing to do with you ናይ ብሓቂ ካባኻ ተበጊስ ነይሩ ተዝኸውን መፈፀምታ ናቱ መገበርካዮ ኣሚን seriously በዓል ደብረፅዮን መሊሶም ሎ ክንሪኦ ኢና so በዚ መዳይ ሎም መዓልቲ ካብ ትግራይ ዝተፈላለዩ ማሕበረሰባዊ ክፍልታት ዝተወከሉ ኣባላት ፓብሊክ ዲፕሎማሲ ዓሚቑን ንቐፃሊ መድረኻት ኣንፈት ዝኸፍት ምይይጥ ኣካይድና ኣለና ኣብ ዝገበርናዮ ዓሚቕ ዘተ ብርክት ዝበሉ ጉዳያት ዝተላዕልሉ ብለብላ ሕጂ ብዙሓት ተጋሩ እንታይ ኢሎም ፅሒፎም ኣሎ መስለኩም ኣብዪ ኣሕመድ ክልተ ገይም ክህልዎ ይኽእል ኣብዚ ይብሉ ኣለዉ እዛ ናይ ህዝቢ ሰላምን ዕርቅን መራሕቲ ሃይማኖትን ዝብላ ዘሎ ብክልተ መንገዲ ከነንብባ ኣለና ዝብሉ ተጋሩ ኣለዉ ቁፅሪ ሓደ ኩናት ይደሊ ኣሎ ኩናት ክገብር እዩ ንህዝቢ ዓለም መታለሊ ሽጣራ ግን ይጥቀም ኣሎ ኩናት ተዘይገይሩ ድማ ይብሉ ኣለዉ ኩናት እንተዘይገይሩ ሕጂ እዚኦም መራሕቲ ሃይማኖት ንዝለመንዎ ስለዝሰምዐ ኣይኮነን ኢሎም እንታይ ደኣ ንኩናት ድልው ስለዘየለ ጥራይ እዩ ሰብ እዚ ብፍፁም ክእመን ዝኽእል ኣይኮነን ኢሎም እንድሕር ኩናት ዘይገይሩ እዚ ሽምግልና ኣይኮነን ኣትሒንዎ ዘሎ ኢሎም ወታደራዊ ዓቕምናቱ ንኩናት ድልውነት ስለዘይብሉ ኣብዛ ሕጂ እዩ ኩናት ዘይገብር ዘሎ እምበር ንህዝቢ ትግራይ ንኸጥፍእ ፍፁም ሓሳቡ ክቕይር ዝኽእል መርሕነት ከም ዘይኮነ ምፍላጥ የድሊ ናበል እዮም ዝገልፁ ዘሎ ስለዚ ኣብዪ ኣሕመድ ኮለ ጌና ዝፃወቶ ዘሎ ገይም ነቶም ህዝቢ ከመይ ጌርካ ጠባቢርካ ብትግርኛ ፅሒፍካ የኣይቲ ህዝቢ ብትግርኛ ተፃሒፍካሉ ዝያዳ ዝርድኦን ዝኣምኖን ኣብ ጎኑ ዝቕየርን ኮይኑ ስለ ዝስምዖ ዘሎ ዝጥቀመሉ ዘሎ ታክቲክ ኢና ንርኢ ዘለና በት ኢን ጀነራል እቲ ዘሎ ኩነታት ንሳቶም ሕጂ ኩናት ክገብር እንተዘይደልዩ ጥራዩ ነቲ ኩነታት ክቕይሮ ዝኽእል እምበር ብሓፈሻ ኣብዪ ኣሕመድ ሰላም ደልዩ ከም ዘይኮነ እዩ ዝንገር ዘሎ እዚ ኩሉ ፅምዶ ድማ ንምንታይ እዩ ኣንፃር እቲ ህዝባዊ ግንባርን ወይ መንግስቲ ኤርትራን ትግራይን ዝገብርዎ ዘሎ ትክክለኛ ፅምዶ ማለት እዩ
እዚ ትሪእዎ ዘሎ ሓደ ኣገዳሲ ፅምዶ ምናልባት ብኣወል ፅዒት ፅምዳ ቁፅሪ 11 ኮይና ክትመፀና ትኽእል እያ ንሪኦ ዘለና እዚ ፅምዶ እዚ ዝፈጥሮ ዘሎ ኩነታት ኢና ንርኢ ዘለና ኣብይ ኣሕመድ ነዚ መራሕቲ ሃይማኖትን ዓበይቲ ዓድን ህዝብን ህዝቢ ዝራኸቦ ዘሎ ስለ ዝረኣየ ፈሪዩ ንሱ ድማ ንዓ ትመስል ቅዳሕ ፌክ ስለ ዝኾነ ኩሉ ግዜ ፌክ ዝኾነ ፅምዶ ንክገብር እዩ ዝጓየ ዘሎ ግን እቲ ህዝቢ ንህዝቢ ዝገብሮ ዘሎ ክሳዕ ክንደይ ንኣብይ ኣሕመድ ብድሕሪ መጋረጃ ንዝገብሮ ዘሎ تعوتوا له كم زي كل سبوتني عيني تملي سون تفسعي بوس نبي اللي بدك زي عورينو أنا سيدس فلان متحقق سويو نعتو بدا قدس بدا نحن فلان سيد دس اللي متحقق سون فلاس سرونان سمدو نايدالام بس سمدو في ملفت زلوي زالام بس أخون فتيو وارفرونتي نيرو سرونا ون وارفرونتي نيرو لكن خمسناي بعد ما مالتي سو زيد فتوة الثلاثة اللي حلفوا ملفت لأي فتوة تايتهم قوي كم حاولتي فلئي هزو إيرتران هزو تقرأي ويكا حصر ناي هزو تقرأي ناي هزو إيرتران ناي فلا حصر فينهم يوم 50 بول باي ديفولت زرعي نيرو بعد ما زالام بس أخبار كله بعد ما خبر كله صورنا خبر كله مالتي سلسلهم حدش دش بيناي مدنا لك عفوا ناي برلين ناي فلا حصر ناي ويكا ناي مرا جرمانن ناي معراب جرمانن ناي فلا حصر زفرسون لك أخو معين الطريقين نيرو كاو حالفو ناي إيروب ناي مرب ناي عدفلت زنبرة ناي قحاين زنبرة مور تاريخ وي تسندن وي أي تفلتن نيرو وينك تهزبين إنه عليه يراخب نيرو سلسلهم عرفنا لنا ناي جتولو قطايو هزو تقرأي مستزبي إرترا حواتو تفلاليو خنبريو حد عينت بهالي حد عينت قانقها حد عينت أمنة زلوي تاريخه من حد عينت أمنة زلوي تاريخه من نتون حد عينتي حد هزبي أبغى تعجز نبري الحسابات حد هزبي أبغى تعجز نبر هزبي هزبي تلاين هزبي يرتاح قبل كله زحمهم سوات له أنا سفلتهم مالتي تعم زحمهم خمسنا إيرترا له على ابنة مدفع عينت غير السمعمون ولا عيف تحكي دنسي هزبي يرتاح هزبي تلاين أبغى تعجز نبر حد هزبي حد عينت هزبي كنا موزن مغلطة يلم ግን ዝሕመሙ ኣካላት ኣለዉ ስለዚ ተሓመሙ ሙሉ ይሕመሙ ተሓቂ ግን ሰዩ ነው ኣብዚ ሕጂ እንታይ እዩ እቲ ኣብዚ እዋን ብርሃነ ልፍዓተይ ድዮም ዝብልዎ ዘለዉ ብዛዕባ ፅምዶ ብዙሕ ፅቡቅ ዘረባን ኣገዳሲ ስነ መጎትን ዘቕርብ ሓደ ዓይነት ህዝቢ ተመሳሳሊ ህዝቢ ተመሳሳሊ ባህልን ክብርታትን ዘለዎ ንሱ ህዝቢ ኤርትራ ይሕመሞን እዩ ኣብ ትግራይ ነቲ ተዛራቢ ትግርኛ ኣብ ኤርትራ ዘሎ ኣብ ትግራይ ዘሎ ተዛራቢ ትግርኛ ተመሳሳልነት ከም ዘሎ ዝኽሕድ ኤርትራዊ የለን ብዙሕ ዘቀራርቦ ነገራት ከም ዘሎ ግን ከም ፖለቲካ ናብ ሓደ ዓይነት ፖለቲካ ወይ እውን ሓደ ሃገር ፖለቲካ ንክትገብር ንዑይና ህዝቢ ኤርትራ ዘይንድግፎ ምክንያቱ ልክዕ ከምቲ ንስኻ ምስ ትግራይ ትብሎ ዘለካ ህዝቢ ኤርትራ ምስ ሱዳን ዝቐርብ ህዝቢ እውን ስለ ዘለና ስለዚ ነቲ ሃገር ዝብል ቃል ኣብቲ ሓደ ህዝቢና ተመሳሰልቲ ህዝቢና ዝብል ክምርኮስ ከሎ ናብ ሓደ ሃገር ክንወስዶ ኢና ዝብል ኣጀንዳታት ስለ ዘሎ ንዑይና ንቃወም እምበር እቲ ህዝቢ ተመሳሳልነት ኣሎ መቀራረብ ኣሎ ታሪኻዊ ምትእስሳር ኣሎ ሓቂ ጎረባብቲ ስለ ዝኾና this is true ኣብ ዓሰብ ዘሎ ህዝቢ ኣፋር ብፍላይ ምስ ጅቡቲ ዘሎ ተመሳሳሊ ኣካይዳ ኣለዎ but that's not the point ንሕና ኤርትራውያን ተመሳሳልነት ኣለና ንምባል ኣይኮና ንፀልእ እንታይ ዳ ነቲ ተመሳሳልነት ኣካል ናይ ፖለቲካ ኣጀንዳ ናይ ፖለቲካ ክትገብሮ እንተፈቲንካ we disagree ኣቡ ኣይንሰማምዓን ኢና እሱ እዩ ዘሎ ትፍልሊ ከብራ ከነፅሮ ስለ ዝደልየ ብከምዚ ኣምሲልካ ዝሕለፍ ነገር እውን ኩሉ ስለ ዘይብሉ ስለዚ ኣብ ትግራይ ኩናም ኣሎ ኤርትራ ኩናም ኣሎ ኣብ ትግራይ ትግራዋይ ኣሎ ኣብ ኤርትራ ትግራዋይ ኣሎ ኣብ ትግራይ ኢሮብ ሳህሎ እውን ሳህሎ እዚስ ፋክቲ ስለዚ ሓደ ህዝቢ ሰብ ክተዓዲ ዝነብር ሓደ ህዝቢ ክተዓዲ ክነብር ክእል እዩ ክተዓዲ ክህልዎ ክእል እዩ is clear ግልፂ ተባይ ዝተፈላለዩ ል20 ገለን ዓመት ዝነበረ ህዝቢ ሓፁር ፍልኢ ኣፍርስ መሰበል ካሉ ክትሓቋቆፍ ከሎ ዘርእዮ ሪኣክሽን ኢሞሽን ኩሉ ዓይነት ናይ ሰላም ናፍቆት መግለፂ ኩሉ ዓይነት ናይ ሰላም ናፍቆት መግለፂ ስለ ዝኾነ ንፈተውቲ ፍሉይ ተሓጓስ እዩ ዝፈጥረሉ ንፀላእቲ ከዓ ዓብዪ ስጋት እዩ ዘሕድረሎ ምክንያቱ ህዝቢ እዚ ሃለዋቱን ድሕነቱን ኢቭን ግዝኣታዊ ሓድነቱን ሉኣላውነቱ ክሓብር ይኽእል ኢሎም ስለ ዝሰግኡ
ከቢድ ሻክሎት ይፈጥራሉ። بعفشا كم نريو زلنا أزي زبلو زلو أب كوننا زلو كم خانو متن تزبي كتعاف كحقوس كوجن وركوي وجن كويناتن أجرجرن دانكيران وزيو ناي سلام منفس كستماغر كنر خلنا توم دليت سلام زخون حزبي نحقوس نخرع مليسو دماك عبي لنا ندلي لذي زبس حزب إيرترا بجاك حدا نسو دما نايت نوه زنبرا بوليتيكا فللي كل سب قلطيفو أب أرقيات مالتا يكونن سدرا بيتات تتبايسن نيران قال يوم قلطفي لهم لبونا غيرهم لبع بيوم ناب سلام قصنا نخيتكم له خلو قال يوم قلنو نايت زنبرا بسلا سلو دي سمعهم قزيه كوز دخول يوم سلازي نقبلو دحان قاسيلو زردا قاسيلو خردوي قلطيفو سردو دما قلطيفو تحويسلو كل دما آب قزيو سلام قلن دلينا نسلام كن حقزالنا صمدو أمونغو حزبي بإيرتران تقراين كنرغلنا بدحري مقارجة مع أبي أحمد نزن نبغلباس نزن مبلشاو بكل من قد تبقي سخم زلو إن رزالنا قال كابت بروباغندا ناتو دما سمو فسا منجوس تمارين ورجنال فسا منجوس السو يمي مراو يا إيرترا يا شابيا سنتر يهونو سوج متاوك يوصدوال اسمع قلم ياربو هيومن ترافيكينج የሚሰሩ ጦር መሳሪያ የሚያዘዋውሩ ወርቅ የሚያዘዋውሩ أبزي لكم كحد I don't know تعينت رئيسي زلوا قال نزل نجارز of course رئيسي كون نزل سرح عندي سرح حديك ناتو سرح عبرت عيد سرح سلازين تعيز بالزلوا زي سبزي أمون قلت قراين إيرترانز قبر زلوا نجار كل جزء حاول نخوت ولو ليتم معتني دزر حوي نخت ولو نتي زفتر زلو نايت صمدو غعزو نمبتان كل جزء شرح نقرح المسجبريوم زي بكل انجل بكل مآذن بكل انجلو معاد بدهوتات يونت صمدو مفراس جبر زلو مستبز حص اغاتا زلو ابي احمد بروباغندا نعو زخمان ما امين حنعو تغاري ملسول نزي تغاركم ملسول خلو طرينا نسمع ወደ አዲስ አበባ ሄዱ ሲባል የብልጽግና ፈቀላጤዎች ፋርሴ ቡላ የኪራይ አህያዎች አለ የኪራይ አህያ ማለት ታውቃላችሁ ተመልካቾች የኪራይ አህያ ከአክብሮት ጋር የኪራይ አህያ ማለት ሁሉም የሚጭነው ማለት ነው ገንዘብ ከሰጠው ዝም ብሎ የሚጫል ማለት ነው ፋርሴ ቡላዎች እንደዛ ናቸው ህወሓት ስትጭናቸው ነበረች ተከራይታ ኢሳት ጫናቸው ምን የሚባል ባልደራስ የሚባል ጫናቸው نايكراي أتجب مبال دما ستالين نزي سبزي قليس والله نايكراي أتجب دما ويو نايكراي مكينة مالتيو بعال جنزب زد ليو جنزب هيبو زدك أملو مالتيو زكارة أدجي زكارة جمل زكارة مكينة وان كتب له تقولي هم سلزي زوم نايكراي أدو جبلو مالو نزيوم أبي تبيع كم خبلو خلو ترجم سلزلو ويو أرجعهم لهم إيرتراوي تقاوم نيرو دقاف وينك سرع كله بجنزب هيكون ويون دقاف نيرو هذا النوم تخالف قاتل اللي فلت أنا نفسي اللي دفلت أبزي بوليتيكا أبزي سوشيال ميديا كابزي مسك سابلومي 5 سنتيم أجندة ناتو نخبرلو 5 سنتيم ناب أكاونت ناتي دي سدده يلا لذي أبتا ساعتتيا أبزي أمنلو نعي قنع كوينو أبز تسمعني عودي يزواسا لذي أنا مبالكوا ناتلاتن نديت متزلا قلوت سنت محابكنا تزبط بغيز الشانل لذي كساب لومي ناي زخونه يكون حيل اجندا ولا اجري من سيرترا نسبه ايرترا زغلص حبريتات بزو هنا من سيرترا سلاذ تبابعنا ويون سيرتيفيكيت سلازبنا ويون ازبللنا سلازبلني كورناو كم سلازبلني كون سرزلو انا نهاجري ويون زي channel زي نزي حزبنا ابزو وانزي بز منقد كنغلغلو نخلينا زبلمنا سلازلنا اب ኢትዮጵያ እንኩም ይኮነን ናታይለስ መላሽ ፍሉዚያዝ بالبعلو سلازبلنا اب ኢትዮጵያ ፖለቲካ بهم يسرحني ميديا كله تخافيلو يدسرحي حتى من زيادة من خفلو له طريقة خفل زلا كامبر كم زناتكم سب بناتو سمعيت نناتو ربحة نناتو علامة ونزع أمنلو بناتو من قد يسرح أيقونن بمبال قاليش قلنا نيرو سلازي ساون أستبهينا نمرأي سلازي أبزن تايز مزالو نايكراي عادقي سلازخوني نتزل على ذهبو ناتو أجندا يدسالت نابله يزارب زلو نايزون قربيتنا زلو بروباغانديس سجن حقኛ መስሎም ወይ እንትኮነታቶም እና ተረዳና ነው ዳብስ ስምዑ ላይ እስከ በሱዳን በኩል ብያለሁ በፑንትላ በኩል አይስ ብያለሁ አይሄዶክ ሞተር ሳይክል
ምንድነው ምናምን ብዬሽ የመከራችንን ከሚያበላን እዛ ሄዱ ቢንተከተክም ችግር ሄድዬ ትንሽ እንድትመስል እኮ ዝም ብሎ መጠረቃል እንዴ ሁለተኛ አምሮን ካሰራው ደግሞ ትንሽ አሰራው ያለዛ ለምሳሌ መቶ ትላንትና ወዳጄ የወፉ ቢጤ እኮ ስዬ ያለ አቤት ለዋለ ወያኔ ጦር ጀመረ ቤት ሻቢያ ጀመረ ቤት በኩል አሁን በቡሬ ጀምርማ ምን መረጃ አለ አሁን እኮ ተየዘገመ የፈለገ ነገር ቢሆን ሻቢያ በቡሬ በኩል ተሳጅ በቃ ደደባቱ አልኩት ምንም የሰማሁት ነገር የለም ከጀመረስ ቢለኝ ይምጮ እግዚአብሔር የተመሰገነ ይሁን ጸሎት ነው ማድረሰው ሻቢያ በቡሬ በኩል ጦርነት ጀመረ ወፋውን አንተ እኮ በቃ አታቅ ተንበርክኬ እግዚአብሔርን ማመሰግነው እግዚአብሔር ሆይ ተመሰገንኩ استري والله وقف ስለተጀመረ ኢና አምላኽ ተንበርኪኸ ደመስግኖ ዝብል ዘሎ ንኣብነት ማለት እዩ ሻዕብያ بعسب كوينات تجمير وي ببورة جمير يلون بعلم نيوم أوريوم مو حرقن حسود كوين سنيو نسون تزخو النيرو تنبركي خنا عملاخي يمسجنو لا دما يبلي بلو كن من تاي حنقولهم سيد عند سفرولو سيد عند استخاري ورئيس خمسة لون بزي خات فلت كوينات بزخوني يخون من قد تجميرو دبلا كام خنات يبلكا كوينات زياتهم جن بزي كوينان مزيوم كوينات كمان دس لكن زين دليل مخنياتو بعالزي كوينات اتوم زموتو نساتو من ناي سماي مدرن فللي زلو سراوينا اثيوبيا كم ناتنا سراويت غير ما يريون يمسو ترجعون لهم لك كم روبوت تواجز لها كم غير ما يمزريو تم بروباغانديس ناتو نانا نتمنى سيرتران دغفالنا سراويت ايرتران دغفالنا خلي بالكلنا هذا وتحضرنا ايرتراك موت يدلني انا هذا يبلكم الله هذا وتحضرنا ايرترا زخوني يقنا يوقص اقامكم مصي ايدلني معناته حدا سمع انا قد السبي هذا وتحضر وين تخونن عنا امنا قد السبي معناته we all know هذا وتحضرنا ايرترا نحنت سدرا ودوم ابوم حوم ايو زمالت ابي اثيوبيا كم يكونن بلكم يلغون فابريكا يكونن سرفوا اثيوبيا انكم يكونوا اثيوبيا بزعبا تابو تدرنا زلو سرايتا قدسوني توم بروباغانديست ويا ميديا زلو سبات نايتوم زموتو وي وشجر زغاطموم سبات بفصم اي قدسوني this is they don't care about that so there is a huge difference ማለት ነው እዚ ነገር እዚ አስተቢርካ መፍላት ምርዳን አብዚ ዘሎ so نحن ندياتومن عاب فللي ያለና ክንብል ከለና ካብ ዜሮ ተበጊስና ይኮና ንሳቶም ብዛዕባ ህይወት አይግደሱንዮም ብዛዕባ ዜጋታት አይግደሱንዮም መን መይቱ መን ድሒኑ መን ተሐሲዩ መን አይተሐሰየን they don't care እኛ ግን ከም ይኮና we care ነገራት አዝዮም የም ዘገድሱና ነፍስ ወከፍ ኤርትራው ድማ ሞትን ኩናትን ስለዘይደሊ ነት ኩናት ተጠጠው ክብል ኢና እንደሊ ለንቀነ ግን ነት ኩናት ዝግስጉስ ኣብዝውን ብዙሕ ዓጀውየ ኢና ንሰምዕ ዘለና ሓደ ዶቸ ቬለ ዝበሃል ነቲ the century ዝብል ሓደ ናይ ኩናት ፕሮፓጋንዳ ነጋሪት ኩናት ካርም ዝኽእል ጽሑፍ ወፂ ነይሩ ንዑ ተቐቢሉ ድማ ኣብዚ a look at Eritrea's role as new Tigray war looms in Ethiopia እዚ ዶቸ ቬለ ዝበሃል ድማ ገለካ ኣካል ናይታ ኣጀንዳ ነቲ ኩናት ንምግባር ዘሳሊዎ ዘለው ንሱ ድማ ክዛረብ ጀሚርሎ ሓደ ካብቲ ድማ መንግስቲ ኤርትራውን ፍርር ዝበለ መልሲ ሂቦም ኣለው Tibor Nagi, former US Assistant Secretary of Africa Affairs with no direct African experience reference with no direct African experience reference at Deutsche Welle report suggesting Eritrea's strategic interests እንታይ እዩ ዛ ኣርቲክል እዚ again ሓደ ቲቦር ናጊ ዝበሃል ውፅእ ዝበለ ፀላኢ ናይ ኤርትራ ክንብሎ ንኽእል ኢና ኣብዚ እዋን እዚ ኩሉ ግዜ ናይ ኤርትራ ሽግር ብዛዕባ ኤርትራ ብሕማቕ ዝገልፁ ቀዳማይ ፖስት ካብ ዝገብር እዚ ኣብ ትሕቲ ኣብይ ኣሕመድ ዘሎ ሎቢስት ምዃኑ ኣብዚ እዋን እዚ ብዙሕ ዘጠራጥር ኣይኮነን ኤርትራ ድማ ነዚ ንሱ ዝበሎ እንታይ ኢሉ ወፂኡ ነይሩ እሱ ኤርትራ ወይ ከዓ ኖርዘርን ኢትዮጵያ ትግራይ about as objective as a report as possible on this highly complex and combustible situation دا ይብል ዘሎ ከምዚ ንሱ ዘይፈለጦ ወይ እውን ንዕኡ ዘይምልከት ጉዳይ ሓደ ዓብይ ሓደጋ ናይ ኩናት ይመፅእ ከም ዘሎን እዚ ኩናት እዚ ንኸይመፅእ ድማ ኩልና ክንፅዕር ክንክእል ኣለና ብዘይገድስ መን የበግስ ኣሎ ደላይ ሰላም ኮይኑ ኣክት ዝገብር ዘሎ ኤርትራ ንኩናት ብገስ ከም ዘየላ ድማ ፅቡቅ ገይሩ ይፈልጥ እዩ ዝኾነ ኣቶ የማነ ገብረ መስቀል ሕጂ እውን ከም መቐፀልታ ናይቲ ኩሉ ግዜ ዝገብርዎ ኢሉ ንኩናት ዝቁስቁስ ሽግር ዝፅውዕ ኣርቲክል ብዶቸ ቬለ ዝበሃል ተፃሒፉ ኣሎ ንዑ ድማ ብትክክል እቶም ናይ ኩናት ኣሞራታት ዝኾኑ
ከም በዓል ቲቦር ናጊ ሸር ይገብርዎን ናብ ህዝቢ ናብ ኩሉ ከም ዝባፅሕ ይገብርዎ ኣለዉ ስለዚ እቲ ዕላማ ነገር ንምድላይን ኩናት ንምፅሕታርን ዝእለም ዘሎ ድራማ ምዃኑ እዩ ዝገልጽ ዘሎ በቲ ኮይኑ በቲ ኣብዚ እዋን እዚ ንሳቶም ዝገበሩ ክገብሩ ይኽእሉ እቲ ኩነታት ግን ኣስተቢልካ ምርኣይ ከድልዮ እዩ ንኸይድ ናብቲ ዝቕፅል ዘሎ ፖለቲካ ሓደ ትግራዋይ ዝሃባ ኣብነት እስከ ክንሪኢ ብዚ አዲስ አበባ ዩኒቨርሲቲ ኣብዚ አዲስ አበባ ስቴዲየም ናይ ክልላት ናይ ጉያ ውድድር እዩ ድሓር ናይ ትግራይ ናይ ኦሮሚያ ናይ ኣምሓራ ይጉዩ ኣለዉ እናጎየዩ እቲ ናይ ጉራጌ ካብ ጉራጌ ዝመፀ ዝጎይ ቀዲሙ ወፅዩ መጀመርያ ናይታ ጉያ ስልቲ የተረደብቶም ይመስለኒ ይጉይ ድሓርቶም ጉራጌ ሰይድ ቀደመ ይብሉ ድሓር ቀስ እናበለ ነዊሕ ምስ ኸደ ናብ ማእኸል መፅዩ ሰይድ ተዓጂቡ ኢሎም ድሓር ናብ ድሕሪት ከዓ ተሪፉ ሰይድ ነዳቸው ኢሎም እንታይ ክብል ደለ ይመስለኩም ሰይድ ኣብ ቅድሚት ይኹን ማእኸል ወይ ኣብ ድሕሪት ሶም ምስ ሰይድ እዮም ትግራይ ኣብ ድሕሪት ትኹን ኣብ ማእኸል ኣብ ድሕሪት ምስ ትግራይ ናትኹን ንግባእ ኣብ ድላያ ቦታ ትኹን ትግራይ እሳ ጥራሕ ዓድኹም ካሊእ ይልኩም እዛ ዘረባ እታ ዛንታ ናቱስ ደስ ኢላትኒ ንዓይ ነተጋሩ ዝግብኦም ዛንታ እዩ ወይ እውን ንተጋሩ ንክልብሙ ዝገብር ዛንታ እዩ ግን እንታይ እስከ እታ ዘረባታ ናይ ጉራጌ እንቶም ዘይተረዳእትኩም ናይ ህዝቢ ኢትዮጵያ ማለት ናይ ብዙሓት ኣህዛብ ድምር እንድያ ውድድር ናይ ስፖርት ኣብ ዝነበረሉ ሲ ሓደ ወዲ ጉራጌ ምስ ካልኦት ተጋሩ ኣምሓሩ ኦሮሞ ገለ ይወዳደር ነይሩ መጀመርያ ቀዲሞም ከይዱ እቶም ደቂ ጉራጌ ድማ እንታይ ይገብሩ ነይሮም ኢሉ ሰይድ ስለ ዝበሃል ሰይድ ገዲፍዎም ከይዱ ሰይድ ቤላ ኢሎም ድሕሪኡ ኣብ መንጎ ብዝተኸመ ገሊኦም ቀዲሞም ኣብ መንጎ ምስኮነ ሰይድ ተዓጂብሎ ንሰይድ ዓጂቦም ኣለዉ ኩሎም ኣብ መወዳእታ ድማ ደኺሙ ድሕሪ ስለተረፈ እንታይ ኢሎም ሰይድ ሰዲድዎም ባዕሉ ንቅድሚት ክኸዱ ሰዲድዎም እንታይ ማለት እዩ ንዓታቶም ውድድር it's always about their side ከም ስፖርተኛ በቢንያም ተተኪናዮ ቢንያም ቅድሚት ተሎ ቢንያም ንኩሎም ቀዲሞም ትብል ቢንያም ኣብ መንጎ ትኾኑ ቢንያም ዓጂቦም ይኸዱ ኣለዉ ቢንያም ዝተረፈ ድማ ቢንያም ሎሚ ሰዲድዎም ኣሎ ካልእ ዕላማ ስለ ዘለዎ ኢልካ እንታይ ማለት እዩ ኩሉ ግዜ ናትካ ፀቅዒ ፈሊጥካ ኣብ ሕማቕን ፅቡቕን ዝኸፍአን ዝፀበቐን ኣብ ጎኒ እቲ ናትካ ጎኒ ጠጠው ምባል እዩ ንዓና ንኤርትራውያን እውን ታለስን ኣገዳሲታ ኩሉ ግዜ ኤርትራውያን ብብዝሒ ንጥቀመላ right or wrong my country right or wrong ተዘረበና ባይ ተመሊሱ ዘሎ ሃገረይ ቅኑዕ ትኹን ጌጋ ኣብ ጎኒ ሃገረይ ማለት እዩ ኣብ ጎኒ ህዝብኻን ኣብ ጎኒ ሃገርካ ኣብ ቅኑዕን ጌጋ ተዲኹምሎም ለባማት ኣኽላባት ንዝብኢ ምሳሳደዱ እዮም ዝበኣሱ ዝበሃሉ ሃገረይ ዝኾነ ይኹን ሰብ ወይ እውን ፖለቲከኛ ኣይኮነን ዝበሃል ዘሎ ሃገረይ ኣብ ቅኑዕን ጌጋን ወትሩ ሃገረይ ትብል ዘረባ ኣገዳሲት እያ ደርፈውን ነራ ኣብዚ ብዙሕ ግዜ ነምፃ ዝነበርና ማለት እዩ so እጂ ናብቲ ናይ ጀኖሳይድ ድራማ ድማ ንኸይድ ጽቡቕ የቐኒለይ እንታይ ሽሙ ሕድሕዱ እንታይ ሽሙ መጀመርያ ብተን ፅንተታት ክጅምር 13 ግዜ ፅንተት ተኻይዱ ዝብል ተረት እየ ዝብላለ ብርግፅ ኣብዙ ቀረባ ግዜ ኣብ ትግራይ ዝፀሓፉ ዕርዮም ዳርጋ 40-50 ክኾኑ ዝኽእሉ ዝተፈላለዩ መፅሓፍቲ ኣሎ ዝተረት ዝዝግቡ ኣምሓሩ እውን ዳርጋ 200 ዝኾኑ ዝፀሓፉ ኣብ ትግራይ 13 ግዜ ፅንተት ወይ ከዓ ጀኖሳይድ ተኻይዱ ዝበሃል ፅንፅዋይ ምዃኑ እዩ ዝነግር ዘሎ ዶክተር እዩ ሓደ ነገር 13 ግዜ ከም ፅንፅዋይ ተፃሒፍ እንትኾነ መበል 14 ግዜ ዝተፃሕፈ ፅንፅዋይ ኣይኮነን ድሕሪ ኢሎምካ እንታይ ትብል ን13 ግዜ ቅድሚ ሕጂ ንዘይነገረ ፅንፅዋይ ዝነበረ ከም ታሪክ ገይሩ ዝነግር ፅንተት ከም ተኻየደሉ ከም ዝተገብረ ዝዛረብ ታሪክ እንተለካ ኮይኑ መበል 14 ዘሎ ኤርትራ ፅንተት ፈፂማ እያ ንዝብል ዛንታኸ ሓቀኛ ታሪክ እዩ ኢልካ ዝኾነ ይኹን ዝጭበጥ ዘይረኣናዮ ኸ እንታይ ምኾነ ኢልካ ተሓተትካዮ መልሲ የብሉን ነቶም ደርጊ ሃይለስላሴ ደርጊ ይኹን ካልኦት ሓይልታት ኣብ ኢትዮጵያ ባላ መሊሊክ ድዩ ቅድሚኡ ዝነበሩ ዝፈፀምዎ ፅንተታት ፅንፅዋይ ኢሉ ዝገልፅ ሻዕብያ ጥራይ እዩ ፅንተት ፈፂሙ ኢሉ ክዛረብ ዘይስከፍ ዘይሓፍር መራሒ ምሁር ኢና ንርኢ ዘለና ስለዚ እቲ መልሲ ግን ፅቡቅ ገይሩ መሊሰልና ስለ ዘሎ ክንሰግሮ ንኽእል ኢና ኣብዚ ናይ ሓንቲ ብዚኣ ጉዳይ ዘላ እስከ ስምዕዋ ኣነስ ንሓቅነታ ኣባኻትኩም ከውድቓዮ ስምዕዎ እስከ ብዚ ሕዚ እንታይ መሲልካ ኣብቲ ናይ ጀነራል
مسفن حوس زوركها أنا كم زوركها مجمريا مالتي حلوة بسيل وي نسو أفتشوا ساعات تقرأين إترا بزح كونان نيران كل سنة فلتة مالتي جن تزوركها سبعين جنرال مسفن حوس أفت تنا إترا من قستي وزلوا بزح قافي قلتي تردي كلفت قلتي كان زي متابعهم إذا خد كان مكرز لهم سلدي مركتنا أنا خم أيو متيو هم زوركهم بخستاي بسرهم بميستريو كل تسابي جورو مالت سللا حدا جنيا سلزخونه نخي قنصل سبعين أنا كم ساعات كنا أنا جنس ويدنا نخدم تردي كله يتحلوه هاي المستر تجرو زردر ممكن قصته تاني يرتل كان حزين أنا جنرال مسفن حبس وزح سفلت أنا قريب كاين بس اللي كان نسو جنرال أكل أنا حلو ولا أمبر نسو جورو نجا كفلت أيتمدو كنو سبعين السجن زخون النجار أبي وتخيل قاتمو زخون النجار تقيم أنا تلاقي يا وي ترى أكا قتل كهلخا وي أمسك قتل كهلخا تبعي لخطيئة يا خيري أنا زي أقول شيء نقيت ودو الناس تعدون سواء السموسي خط أمامهم تقول سلازة حسب إيه ريسك وسيلة حلو زلهم أفتكر هيدي ولا كانهم مقالة خطتوا صلاة خاتوا سلسة معت وركل تبعتي أنت خوينا كاتوا مسكرة كنت نمر نفس الحلو زوج مسير ناس أي كيلو زين يوجد زغون ساعتون مقالة نوبيل هوتيل مالتي وسيلة نيرة مشات بس من التراخيو تاجر صوت أنا قريب لي أفتح نوبيل جن وسيلة يجيو كابي ساعات زغون زود يبدأ حد أرسل سؤال لما نبدأ أرجع سخان إنني الشيء اللي يتيجي ساعتون يتنحن وزيم وجزاهم تصور كيف فلت مثل ما تراخيو من يرأو صوت يكون الماء سجمر ميستري تردي كله ناقن كم غيرهم زوجة لأن إنفورميشن أفتح كايدون كم يو بقى أفتح ساعات كابيتال عنا ويقولون عنا أي بلد وزيلو هاي لكس مكان يراتو أكويلو كم زي أثر حدثني بتحمل مرحبا بالرخصة بالناوزينه هم تقولي فهم اللي تمثلنا مالتي بأجروا غيره سيستم عن تغيره ما غلط حاجاته غيره دولكم تعالوا فتحوا وقت كل مچم الزربازي انتهي مخانو has been tied to anti-Eritrean elements under the TPLF regime. A former TPLF bodyguard reveals how in 2020 as Maghalafel Sarhagos fled fearing Sha'abia this result. Hafesha Nabzi in times Uluzalo General Masfin Hagos Malatu Miss هو حد نبرة ركب زجلس حبري تايو أبسلو ميديا دنا بريو بتشب ما كنا سي ماتش كومنت كبايكلنا تنقر تراي مسمعو نمسمعو تراي ليه أمسيو أبز خاصم على إسكه نوان زول سوات هالو رجيم تشينج كفيديو حدا إسياس عن لاي حدا إسياس تالي كوس أجمع الليو مخاري حشنا كاب إثيوبيا كاب غربيت كاب تجراي نمخر ندو خوف ندنبل زبلو ألو نمتاكم تقولوا إنه بلوم نحنا جن دمديمنا ودينا هنا دمديمنا ودينا خاني زخفل واقع فرقو خفيلنا تخفيلي فرقو واقع تخفيلي إسرائيل تخفيلي أوروبا تخفيلي أمريكا كلها حاجات تخفيلي تواقع سلازي كوفو بالزدلني يرد زغون واقع مغفلونا يمدلين زي I don't know مالت أكمي عين delusion وهو تتاياتي زلو نوعون تنفلتون من قطفو بحف شاقن رجيم تشينج مبال بأفكا يكون انت خبيد رجيم تشينج نات كاند جول انت خاخد قبر من كلو أمريكا ويكال حاجزاتو رجيم تشينج غيرو استعوتي لهم يمزحتو خازلو قربتهم رئيس زلوهم على نسخاقن أبي كتب لو مالت سخاتا كورسي ترايسلة الرأي كازلا كالا نقر كد قبراي تخلني خا كالا بونكو نزي بولوتيكا قديفونكو كالا سرحوني يبلون لازي زونا بقمتي تيخا بتقوين بتقن it's a very sad reality قندحن شلل لنا يخن حلفنا لأن كان خا حد أبزي دنقرقر زبالة نقر يزر زلو خابس كسم جيب بانديراتات سي ريوتها سمياوي تاولنا بيقص أريا زلات سليم بزد ما حجي كنتري ود لهم نايتي نجبها بانديرا وي وانت ناي فدريشن بانديرانا ناي إرترا بانديرا ناي إثيوبيا بانديرا هاوسيهم حجي أبتاينا غنريت هذا حقن anyway زي تدراماتاتنا قد سلسلزغيت أبزياسك حنتي كنسمع هذا اللي رلو أنا كم أول نايت سندو أبتل سندو زقبر بس كم أول ناتهم زقول دا إذا أنا خمر حوي زارولو
ዕድል ስለ ዝረኸብኩ ተዘይኮይኑ እዚ ምንጭታት ወይ እዚ ሰነዳት እዚ እዚ መርትዖታት እዚ ካብ ውሽጢ ዓዲ እዩ መፅእ ስለዚ ማዕበል ብዝኾነ ይኹን ፖለቲካዊ ኩነታት ኣብ ኤርትራ ኣይተኸሰሰን ብፖለቲካ ዝኽስስ ገበን የብሉን ኣርጊፀ ነግረኩም ኣለኹ ባይዘወይ እቲ ገንዘብ ብሕጋዊ መንገዲ ይኸይዱ ካብዚ ንደገ ኸይዱ ብኡ ዘኽስስ ታክስ ማዕበል ካብ ፌስቡክ ሕጂ ረኣይዎ ጥፍሽና ናይቲ ስርዓት ዋላ ድሓንስ እዚ ድበሃል ዘሎ ተኸሲሉ ኣሎ ስገበን ፈፂሙ ድበሎ ዋላ እውን ቀረፅ ስለ ዘይከፈለ እቲ ኣብ ኤርትራ ዘሎ ስርዓት ሕቶ ኣለዎ ንበሎ መንገዲ እኳ ኣሎ ኣገባብ እኳ ኣሎ ሕጋዊ መንገዲ ስጉምትዎ ዘሎ ንምንታይ ኤምባሲ ብዝዓድ ዘሎ ንምንታይ ቆንስላ ቤት ፅሕፈት ዘሎ እንድሕር ቀረፅ ዘይከፈለ ኮይኑ በቲ ሕጋዊ መንገዲ ደብዳቤ ፅሓፎ ካብ ንኣብነት ከምቲ ሕጂ ትዘረባ እንታይ እዩ ወጣባ ዝሃቦ ክልተ ዓይነት ኣካይዳ እዩ ዘላ ፖለቲካ ይኹን ኣብ ሚድያ ብሕጊ ናይ ኤርትራ ሕጊ ኣብ ጁሪስዲክሽን ናቱ ሕጊ መንግስቲ ኤርትራ ኣብ መሬት ናይ ኤርትራ ጥራይ ሕጊ ናቱ ዝሰርሕ ስለዚ ንማዕበል ብሕጊ ዝደልዩ እንተሎ ኣብ ኤርትራ ጥራይ ክሓቶ ዝኽእል ብኤምባሲ ይኮነን ዝሓቶ ፀዲቖም ኣለኹም ደብዳቤ ክሰደሉ ይኽእል ይኸውን ሰዲድሉ ድያ ይሰደደሉ ካላርስቲ እታ ሄኖክ ዝብላ ዘሎ ግን ዘይኮን ዘረባ እዩ ናይ ሚድያ ኩናት ስለ ዘሎ ግን ነቲ ሚድያ ናይ ሚድያ ኩናት ብኸመይ ክትዋግኦ ሓቂ ብምሃብ ንሕራሳ ሓደ ሰብ ይሕስሎ ኖ ትሕስል ኣለኻ እቲ ሓቂ እዚ እዩ ኢልካ ጭብጢ ጌርካ ትህብ ስለዚ መንግስቲ ኤርትራ ነቲ ኣባ ወይ እውን ወከልቲ ድዮም ኣላ ማሕበራት ናይ መንግስቲ ኤርትራ ማዕበል ከም ዝብሎ ዘሎ ኣይኮነን ማዕበል ዘጉደሎ ነገራት ኣሎ ንህልኩም ጭብጢ ድማ ኢሎም የቕርቡ ኣለዉ እቲ ጭብጢ እቲ ኣብ ቤት ፍርዲ እውን ክህሉ እዩ እቲ ኬዝ ናቶም ኣብ ኤርትራ ክመፅእ ከሎ ኣብ ቤት ፍርዲ ጭብጥታት ናቶም ኣለዎ ግን ኣብ ሚድያ ድማ ናይ ሚድያ ወር ኩናት ናይ ሚድያ ከዓ ስለ ዘሎ ነቲ ሚድያ ድማ ንዑ ዝምጥን ዝን ነገራት ስለ ዘሎ እምበር ብዛዕባ ናይ ፅምዶ ብዛዕባ ፖለቲካ ተቃዊሙ ደጊፉ ይኮነን ትሕቶ ነገራት ከምዝን ስለ ዘሎ እዩ ዝብል ዘረባ እዩ እንታይ ንምባል ኣምፅያ ዘለኹ ውጥ ኣባ ታርጌት ንምግባር ሰብ ይጥቀመላ ኣሎ እዚኣ ውጥ ኣባ ኣብ ኤርትራ ምንጭታት ስለ ዘለዎ ምስ መንግስቲ ምሕዝነት ስለ ዝገበረ እዩ ንውኒ ማዕበል ከምኡ ዝገብሮ ዘሎ ማዕበል እኮ ልዕሊ ወዲ ኣባ ምስ መንግስቲ ኤርትራ ይሰርሕ ነይሩ ስለዚ ወጥ ኣባ ሕጂ መፅኡ ንማዕበል ከኣሊ ዝኽእል ዝምድናታት ክሃንፅ ኣይክእልን እዩ ስለምንታይ ማዕበል ቅድሚኡ ቦታታት ስለ ዝነበሮ እቲ ሕቶ ግን ማዕበልን እቲ ዝካየድ ዘሎ ኩነታትን ንክልቲኦም ዝምልከት እዩ ኣነ ድማ ናይ መወዳእታ ቶፒክ ናተይ ኣብዚ ናይ ወጥ ኣባ ኤክስፕሌን ክገብራ ዘለኹን እቶም ካልኦት ዝጥቀሙላ ዘለዉ ኣርእስቲ ክኣሊ ስለ ዘለኹ እየ ሎንግ ስቶሪ ሾርት እዚ ኣርእስቲ እዚ ድሕሪ ሕጂ ብዙሕ ካቨር ክገብሮ ይኮንኩን ኣነ ምናልባት ፍልይ ዝበለ ነገር ተሎ እምበር ደንቀነ ሎሚ ዕለት 19 ወርሒ 7 2025 ፕሬዚደንት ሃገር ኤርትራ ኣገዳሲ ኢንተርቪው ክገብር ምዃኑ ተነጊሩ ኣሎ ምናልባት ንዑ ዝገልፅ ሓበሬታ ዘይሰማዕኩም ተለኹም there was a video if I can find it በቪድዮ ብኤርቲቪ እውን ተነጊሩ ነይሩ እዚ ማለት እዩ ሓበሬታ فنو ناب مكتاج كوب زغركم تعزبتنا كمي تعلن لهم 17 حمله فرق معرض فرعون استدلوا هاجراون زينات حيزلكم قريبا لهم زينا زغرب لكم ميكائيل على محتت مس كبور بريزيدنت بيتاو قد يزتوكرك على محتت مس كبور بريزيدنت إسياس أفوركي زمت قرام 17 حمله كايرا مخانن نعبرون So እቲ ኢንተርቪው ንክግበር ብዙሕ ትፅቢት ተገይሩሉ ዘሎ ገለገለ ኤርትራውያን ብፍላይ ገለ ኣገደሲ ፅሑፋት ዝፅሕፉ ንኣብነት ማይ ኔም ኢዝ ኤርትራያ ትብል ትራቨል ቱ ኤርትራያ ትብል ጓል እያ መስለኒ ብጣዕሚ ፅቡቅ ዝኾነ ሃገራዊት ትፅሕፍ እያ ካብ ቲንግስ ኣይ ዋንት ቱ ሂር ፍሮም ፕሬዚደንት ኢሳያስ ኣፈወርቂ ካብ ናይ ፕሬዚደንት ኢሳያስ ኣፈወርቂ ዘረባ ወይ እውን ኢንተርቪው ክሰምዖ ዝደሊ ዘለኹ ነገራት ቁፅሪ ሓደ ክሊር ኣናውንስመንት ኦን ፉል ኮመንስመንት ኦፍ ፕራይቬት ኢንቨስትመንት Yes, أنا كم جورجون مزيانات أريتو السماع هذا كابتك سم أنا دلي نصور زخونة كم زي زربات راي وين كم مجلس راي ده كونسي زيجبت نجار announcement قالت كم زي وين بخمسة من قدر خمسة زبل ني وفري إيرتراويان أب أفريقيا زلوا أب علامات زلوا أب ما كلام مبرق زلوا أب أوروبا أب أمريكا كل زلوا بدق زلوا دياسبورا كما يجيرون أب عدو ينفس قبر كم زغل نكزارب نصبه تثبيتيو قال plans for widespread housing construction قال ايضا انت لا بزعبا هنصا بزعبا غزاوت نمهنات زملكت حدا حبريتا نصور زخون حبريتا كوهاب تثبيت نقبر تبل confirmation of the national service duration returning to 18 months كما دما مرغاغسي هاغراو اغلغلوت نابتناي قدم
ቅድሚ ሕጂ ኣብ ተፈላለየ ኣጋጣሚ መንግስቲ ኤርትራ ክተቕሶ ፀኒሑ ናብቲ ናይ ቀደም 18 ኣዋርሕ ዝምለሰሉ ሓደ መረጋገፂ ንዑ እውን መግለፂ ክንሰምዕ ንደሊ ከምኡ ድማ details on the safe return of Eritrean immigrants especially those suffering in Ethiopia ከምኡ ድማ እዞም ኣብ ኢትዮጵያ ይኹን ኣብ ካልእ ኣብ መዋጥር ዘለዉ ዜጋታት ናይ ኤርትራ ብሰላም መንገዲ ናብ ሃገሮም ዝምለስሉ ሓደ ንጹር ዝኾነ ፖሊሲ ሓደ ንጹር ዝኾነ ኣካይዳ ምስ ተመለሱ ድማ እንታይ ከጋጥሞም ከም ዝኽእል ወይ እውን እንታይ እዩ እቲ ኩነታት ብንጹር ምክንያቱ ኣብ ትግራይ ኮይኖም ኣብ ኢትዮጵያ ኮይኖም ውይ ዝብሉ ዘሎ ብዙሓት ፅሑፉለ እዮም ኣነ ግለሰብ ስለ ዝኾንኩ there is nothing I can do for you I'm sorry ንኤርትራ ክመልሰኩም ወይ ናብዚ ኺዱ ክብለኩም ኣይክእልን ፅሑፉለ ኢኹም ብብዘይ ኣብ ዩኤን ኣይሰርሕኒ ወይ ንስ መንግስቲ ኤርትራ ኣይሰርሕኒ ኣነ እታ ዘረባ ይሰምዓ ኣለኹ መንግስቲ ኤርትራ ድማ ዝፈልጦ ነገር ስለ ዝኾነ ንሱ እዩ መፍትሒ ክገብር ዘለዎ ስለዚ ኣብዚ እውን ፅሒፋቶ ለዛ ሃፍትና ማለት እዩ ሃፍትና እያ ዝብላ ዘለኹ ማይ ኔም ዘረሸ ናይ ጓል ስእሊ ስለ ዘሎ ኣብቲ ፕሮፋይል እምበር ወዲ እውን ክኸውን ይኽእል እዩ ኣብ ዝኾነ ግን ድሓን ከምኡ ድማ when President Sias first recognized Prime Minister Abiy Ahmed's dishonesty that would be great ከምኡ ድማ ፕሬዚደንት ሃገር ኤርትራ መዓስ ንመጀመርያ ግዜ ሓሶትን ምትላልን ናይ ዓቢ ከም ዝፈለጦ ዝገልጽ ሓበሬታ ክሰምዕ ደስ ምበለኒ ኢላላ things I do not want to hear from President Sias Afwerki ክሰምዖምን ብዛዕባ እዚ ዘረባ እዚ ክሰምዕ ዘይደልዮ ነገር ተሎ እንታይ ትብላላ discussion is about how the TPLF governed Ethiopia ሓቂ ኣላ እዚኣ ህወሓት ከመይ ገይሩ ንኢትዮጵያ የመሓድራ ከም ዝነበረ ክሰምዕ ኣይደልን እየ because ኣብዚ ግዜ እዚ ናትና ጉዳይ ኣይኮነን እዚ ጉዳይ እዚ ከምኡ ድማ arguments on why federalism is detrimental to Ethiopia yes ከምኡ እውን ኣብ ኢትዮጵያ ፌደራሊዝም እዚ ኤትኒክ ናይ ዓሌታዊ ፌደራሊዝም ኣብ ኢትዮጵያ ተገይሩ ዘሎ ንኢትዮጵያ ክሳዕ ክንደይ ጎዳኢ ምዃኑ ዝገልጽ ሓበሬታ እውን ሕገ መንግስቲ ናታ እውን ክሳዕ ክንደይ ሃሳዊ ምዃኑ ብዛዕባ እውን ክሰምዕ ኣይደልን እየ ትብላላ statements implying Eritrea should not remain silent while Ethiopia collapses common Eritrea Ethiopia ናንቆልቆለት ከላ ወይ ና ኣንቅልውላው ናተወት ከላ ስኢላ ክትርኢ ከም ዘይትኽእል ዝገልጽ ሓበሬታ common proposals for Eritrea to assist Somalia, Sudan or other nations common ሓሳባት ኤርትራ ከመይ ጌራ ንሶማልያ ይኹን ሱዳን ክትሕግዝ ከም ትደሊ ክሰምዕ ኣይደልን እየ ብምባል ገሊፃ ኣላ ሓበሬታታት እቲ ንሳ ትብሎን ንሳ ትሓስቦን ፕሬዚደንት ኢሳያስ ንዑ ክገልጽ እዩ ኣይብልኒ ሓደ ካብቲ ብርግጽ ነቲ ዞባ ዝምልከት ክዛረብ ምዃኑ ፍሉጥ እዩ ዞባ ኣብ ሓደ ወሳኒ መድረኽ ከም ዘሎ እቲ ዞባ ንሪኦ ኣለና ስለዚ ንዑ ዝምልከት መግለፂ ክህሉ ከም ዝኽእል ፍሉጥ እዩ ናይ ዓለምና ዳይናሚክስ እውን ክዝረበሉ እዩ I really hope ግን ናተይ ትምኒት ግን ዝበዝሐ ክፋል ብዛዕባ ኤርትራ ዝምልከት ንኤርትራውያን ንኤርትራ ዝምልከት ክኸውን ትፅቢት ይገብር መብዛሕትኡ ኤርትራዊ እውን ኣብዚኣ ርእቶኹም ክሰምዕ ደሊ መብዛሕትኹም እውን ከምኡ ዓይነት ርእቶ ክህልወኩም ከም ዝኽእል ግምት ኣለኒ ምክንያቱ ኣብ ኣገዳሲ መድረኽ ስለ ዘለና ንዓና ዝምልከት ጉዳይ ዝያዳ ኣተኩሮ ክወሃቦ ትፅቢት ከም ንገብር ፍሉጥ ኮይኑ ይስምዓኒ ሓደ ሰብ እውን ወሲኹ ምሳት ተሓሒዙ ጆርጅ ዝበሃል እውን ፅሒፉ ነይሩ there is nothing wrong with discussing global and regional issues that impact Eritrea however unless Eritrea works to normalize relations with the West just it has with major powers like Global South and begins to open up, attract Western investments and get the cycle of violence driven by Ethiopian government and other regional proxies will Eritrea ብዛዕባ geopolitics ምዝራብ ወይ እውን ኣገዳስነቱ እኳ ኣገዳሲ እንተኾነ ንኤርትራ ግን ንኣሜሪካ ወይ ንኤውሮጳ ብወቂዒ ኣብ ሚድያ መፂኻ ምዝራብ ፀገማት ይፈጥረና ስለ ዘሎ ኤርትራ እንተደይ ተዛረበት መመረፅኩ ኢሉ ኻዚ ይፅሕፍ ኣሎ እዚኦም ኩሎም ሃገራውያን እዮም ኩሉ ግዜ ንኤርትራ ዝድግፍ ነገራት ዝፅሕፉ እዮም I hope PIA focuses more on internal reforms rather than devoting most of the interview to shifting global order where the global north is losing ground to multilateralism. ስለዚ ብዛዕባ እቲ ናይ ዓለም ኣካይዳ የስ ክጥቀስ ኣለዎ ዓብ ፅልዋ ስለ ዘለዎ ኣብ ልዕለና ግን ዝያዳ ኣተኩሮ ኣብቲ ውሽጣዊ ጉዳያትና እንተዝኸውን ይምረፅ እናበሉ ዝተፈላለዩ ሰባት ርእቶታት ሂቦም ኣለዉ ነዛ ቪድዮ እዚኣ ርኢኹም ናትኩም ርእቶ እንታይ ትፅበዩ ድማ ክንሰምዕ ንደሊ ተስፋ ንገብር ድሕርቲ ኢንተርቪው እውን ንሕና እውን ሪኣክት ክንገብረሉ ክንፍትን ስለ ዝኾንና ብሓፈሻ እቲ ኩነታት እንታይ ከም ዝመስል ኣብ ኣገዳሲ መድረክ ኮይና ንከታተሎ ስለ ዘለና እዚ ጉዳይ ነፍሲ ወከፍ ሰብ ነናቱ ርእቶ ነናቱ ሓሳብ ክህብ እዩ ፕሬዚደንት ኤርትራ ብርግፅ ነቲ ዘሎ ኩነታት ንሕና ዘይንርዮን ንዓና ዘይስምዓና ዘሎን ንሕና ዘይንከታተሉ ዘለና ነገራት ብዙሕ ኣብ ኢዱ ኣብ ቅድሚኡ ስለ ዘሎ ንሱ ነቲ ኩነታት ዝምጥን ዝበሎ ክዛረብ ምዃኑ ከም ርዱእ ጌርና ኢና ንወስዶ ከም ዜጋታት ኢና ንሕና ወይ እውን ከም ዜጋታት እዮም ግምታት ናቶም ዝህቡ ዘለው እቲ ክበሃል ዝግብኦ ወይ እውን ክኸውን ዝግብኦ ግን ኣቦቱ ስለ ዘሎ ክበሃል እዩ ናይ ሎማ ኣርእስቲ ግን ኣብዚ ክንውዲ ኢና ፕሊስ ላይክ ግበሩ
رئيتوناتكم بهناس من قد قدفوا شير قبور حساباتكم نابلكم نالو مارس سابز غدي مزيا موسيقى دماغ قد فكم thank you very much تزعدي فلتات صلو تبرابر عاد أحبلو لملم عدي زي رعاية صلو كنا يا حضرا بتفوتو تسويهم نحان سيريتنا تغني زنبحان تبادينا سلينا يوم سليغي سليغا كيما الوحد يحدها سال بيه